ኣጋንንቲ ኣይሰርሑን እዮም። ኣነ ብርሃን ምድሪ እየ። ኣነ ጨው ምድሪ እየ። ኣነ ጠቅም እየ። ኣነ ይዓብስ እየ። ኣነ ብርቱዕ እየ። ኣነ ሓያል እየ። ብየሱስ ክርስቶስ ዝኾነለይ ነገር ንሱ እዩ። ኣሜን። ክብሪ ንኣምላኽ ይኹን። የሱስ ጎይታ እዩ። እንኳዕ ብሰላም ናብ ቤት ኣምላኽ መጸኹም። መዛምራን ጎይታ ይባርክን። ጽቡቕ ናይ መዝሙር ግዜ ማለት እዩ። ኣምላኽ ይመስገን። ፈውስኻ ይጽናዕ፣ ሰላምካ ይጽናዕ። ካብቲ ዝመስከርካዮ ንላዕሊ ክትምስክር ምእንታን ከኣኒ ዝበለጸ ነገር ኣብ ህይወትካ ይምጻእ። ክምስክር ዝተዳለወ ከኣኒ ናይ ምስክርነት ግዜ ኣብ ቅድሜና ኣሎ። ኣሜን። ኣሜን ዶ? ኣሜን። ነቲ ጎንኻ ደሎ እስከ ግዜኻ ኣኺሉ እስከ በሎ። ክትምስክር ኢኻ በሎ። ኣፍካ ኸዓ ኣይዕጾን እዩ እስከ በሎ። ኣሜን። ኣነ ከምኡ እዩ ደስ ዝብለኒ። ኣሜን። ከምኡ እዩ ኣብ ቤት ኣምላኽ፣ ከምኡ እዩ ዘሎ። ክብሪ ንኣምላኽ ይኹን። ሎማዓንቲ ዝሕለፎ ትምህርቲ ናይ ዝሓለፈ ትምህርትና ኮይኑ ሚስጥር ምፍላጥ መንግስቲ ኣምላኽ ዝብል ጀሚርና ነርና። ሳልሳይ ክፋል ሎማዓንቲ ክምህር እየ። ሚስጥር ምግላጽ መንግስቲ ኣምላኽ። የሱስ ጎይታ እዩ። ሕጂ ቢ ኣቴንሽን። ሎማዓንቲ ሓሙስ ዝኾነ ናይ ትምህርቲ ግዜና እዩ። ከምዚ እንታይ ዝበሃል ዘለኩም ኩሉ ዓቕሚ ኣኪብኩም ስምዑ ንሕራይ። ምክንያቱ ገለ መልእኽቲ ክሕልፍ እዩ። ኣምላኽ ይባረኽ። ከምዚ ክምህር ምስ ዘለኹ ሲ ብጣዕሚ እየ ዝሳቐ። ብጣዕሚ ምስ ኣምላኽ ሲ በቃ ብጣዕሚ በቃ ምሻሎ ሓደ ነገር ክኸውን ከም ዘለዎ ሲ ይዛረብ እሞኒ እቲ መልእኽትኻ ብግቡእ ክሓልፍ ከዓ ንኣምላኽ ሓቶ። እግዚኣብሄር ከኣኒ ብግቡእ ጥራሕ ደይኮነ ክሓልፍ፣ ፈውሲ ከም ዝገብር ከኣ ዛረበኒ ጎይታ ማለት እዩ። ኣሜን። ስለዚ ሎማዓንቲ ናይ መንግስቲ ኣምላኽ ሚስጥር ክንዛረብ ኢና። ኣሜን ዶ? ዓው ኢልካ እስከ ኣሜን በለኒ። ፕሊስ እንድሕር ደኣ ከም ገለ ኮንኩም ካብዚ ንድሕሪት፣ ካብዚ ድሕሪት ከኣ ንቕድሚት ከምጽእ እየ። ኣሜን። ኣይጻወሮን እየ ሕጂ። ኩላ ሰብ ኣእሙራ ኣኪባ ስምዐኒ ንዓይ። እንድሕር ደኣ ፈዘዘዝ ኢልኩም ሲ ቀይረኩም እየ፣ ቦታ ቀይረ እየ ማለት እዩ። የሱስ ጎይታ እዩ። እንድሕር ደኣ ናብ ካልእ ከይድኩም፣ እንድሕር ደኣ ናብ ካልእ ገለ፣ ምክንያቱ ኣብ ናይ ትምህርቲ ግዜ ኩሉ ኣእምሮ ናብዚ ፎካስ ክኸውን ክኽእል ኣሎ። ኣምላኽ ይባረኽ። ኣብ መንግስቲ ኣምላኽ ሚስጥር ኣሎ። ዓብዪ ሚስጥር ኣሎ። ክብሪ ንኣምላኽ፣ ኣሜን። ማንም ሰብ ዘይፈለጦ ሚስጥር ኣሎ። ሰብ ነቲ ሚስጥር ፈሊጥዎ ነይሩ ተኸውን ኣብዚ ምድሪ እዚ ክመላለስ ከሎ ተራ ኮይኑ ኣይምተመላለሰን ነይሩ። ኣሜን ዶ? ነቲ ጎንኻ ደሎ ከምኡ በሎ፣ ኣሜን። ኣብ መንግስቲ ኣምላኽ በሎ። ንዓኻ ተዳለወ ሚስጥር ኣሎ። ሎማዓንቲ ምፍላጥ ክኾነልካ እዩ። ኦ ፕሬዝ ጋድ። ክነግረኩም እየ፣ ኣሜን። ናይ መንግስቲ ኣምላኽ ሚስጥር ዝፈለጠ ናብ በረኻ እዩ ዝወፅእ። ትፈልጡ ዲኹም? ናይ መንግስቲ ኣምላኽ ሚስጥር ዝፈለጠ ዮሃንስ ዝበሃል ወዲ ዘካርያስ ሓቀይ ምሽ? ሚስጥር ኣምላኽ ዝፈለጠ ናበይ ከይዱ? ናብ በረኻ ከይዱ። እንታይ በልዕ ነይሩ? ኣንበጣን መዓርን ይበልዕ። ምክንያቱም ሚስጥር ኣምላኽ ስለተረድኦ ምስ ሰባት ምውዓልን ምስ ሰባት ምርዳእን ገዲፍዎ። ምስ መን ራዳእ? ምስ መንፈሳዊ ነገር። ኣሜን። ናይ ሚስጥር መንግስቲ ኣምላኽ ዝፈልጥ ሰብሲ ምስ መንግስቲ ኣምላኽ ጥራሕ እዩ ዘዕልል። ናይ መንግስቲ ኣምላኽ ጥራሕ እዩ ዝዛረብ። ናይ ምድሪ ንዑ ወላ ሓንቲ ኣይኮነን። ኣሜን። ኣምላኽ ይመስገን። ሎማዓንቲ ናይ ምድሪ ነገር ክቀለካ ክጅምር እዩ። ክቀለካ ክጅምር እዩ። ኣሜን። ናይ ምድሪ ነገር፣ ጽቡቕ ዝመስል ነገር፣ ዓቢ ዝመስል ነገር፣ ቫልዩ ዝገብረሉ ሰብ ኣባኻ ምስ በጽሐ ኖርማል ክኸውን እዩ። ምክንያቱ ካብኡ ዝበልጽ ኣብ መንግስቲ ኣምላኽ ኣሎ። ኣምላኽ ምስክረ ይብለኩም ዘለኹ፣ መንግስቲ ኣምላኽ ተረድኦ ሰብሲ ክርስትንኡ ጥዑም እዩ ዝኸውን። ምስኡ ክዛረብ ከለኻሲ ገለ ነገር ኢኻ ካብኡ ትምቀል። ሎማዓንቲ ሰብ ካባኻ ምእንታን ክምቀልሲ ኣዕንትኻ ሎማዓንቲ ይከፈት። ኣብ ኤፌሶን ምዕራፍ 1 ጥቕሲ 3፣ 4፣ 5፣ 6 እንድሕር ሪኢኹሞ እንታይ ኢሎም ኣሎ መስልኩም? ንኤፌሶን ክዛረብ ከሎ ሃዋርያ ጳውሎስ የዕንቲ ልብኹም ተኸፊቱ ተስፋ ጽዋዕ ንቅዱሳን ኣብ ሰማያት የብላነ እንታይ ምዃኑ ክትፈልጡሲ ይጽልየልኩም። ፕሬዝ ጋድ። እንድሕር ሳ ፈሊጦምሲ ተለዊጦም ኣለዉ። ሽዑ ምዓድ ኣየድልየካን እዩ። ኣብ ሰማያት እንታይ ኣሎ? ሰብ ኤፌሶን እንድሕር ደኣ ፈሊጦም ኣብ ምድሪ ዘሎ ንዕኦም ወላ ሓንቲ ኣይኮነን። ሽዑ ሃዋርያ ጳውሎስ ብዛዕባ ምድሪ ኣይዛረቦምን እዩ። ብዛዕባ ቢዝነስ ኣይዛረቦምን እዩ። ብዛዕባ ሓላፍ ነገር ኣይዛረቦምን እዩ። ምክንያቱ ሓንሳብ የዕንቲ ልቦም ተኸፊቱ ተስፋ ጽዋዕ ንቅዱሳን ኣብ ሰማያት እንታይ ምዃኑ ፈሊጦም ኣለዉ። ዝፈለጠ ሰብ ኣይተሓዝን እዩ። ኣሜን ዶ? ምስ ከምኡ ሓቂ ካብ ክብሪ ናብ ክብሪ ይኸዱ እሞ ኣይደኽሙን ኣይሕለሉን፣ ከም ንስሪ ብኽናፍ ብላዕሊ ላዕሊ ይኸዱ ማለት ናይ መንግስቲ ኣምላኽ ተረድኦ ኣብ ሰማይ ኢኻ ትረኽቦ። ኣብ ላዕሊ ኢኻ ትረኽቦ። ኣሜን። የሱስ ጎይታ እዩ። ኣነ ኣምላኽ ምስክረይ። ሎማዓንቲ ቀንጠመንጢ ክትገድፎ ኢኻ። ቀንጠመንጢ ዕላል ክትገድፎ ኢኻ። ኣሜን። በቃ ንዓኻ ዘይምጥን ነገር ሎማዓንቲ ኣይክትዕለሉን ኢኻ። እዚ ንዓይ ኣይምጥንን ኢኻ ትብል ኢኻ። ኣሜን። ምኽንያቱ ንዓኻ ዝምጥነካሲ ሰማያዊ ነገር እዩ። ኣብ ሰማይ ንዓኻ ተሓብአ ኣሎ። ንዓኻ ዘቐመጦ እግዚኣብሔር ኣሎ። ስለዚ እግዚኣብሔር ንዕኡ ክትፈልጥ ሎማዓንቲ ብኣይ ይምዕደካ ኣሎ። ኣብ ሰማይ እስከ በል፣ ንዓይ እስከ በል፣ ተቐመጠ ክቡር ነገር ኣሎ። ያሳካታያናሞስ ሊባናሞስ። ሃዋርያ ያዕቆብ ሲ፣ ሃዋርያ ያዕቆብ ትፈልጦ እዮም? ያዕቆብ ጸሓፈ ትፈልጦ እዮም ምሽ? ኣይናይ ያዕቆብ እዩ? እዋ፣ ምክንያቱ ያዕቆብ ሓው ዮሃንስ ሰይፍ ሞይቲ ምሽ? ያዕቆብ ግን ኣመኒ ሓው ንየሱስ እዩ። እንታይ ኢሉ? እቲ ሽዑ ዝሓልፍ መከራኹም ሲ ማእለያ ዘይብሉ ክብሪ የዳልወልኩም እዩ። ሓቀ ኢሉ ሽዑ ትሕት ኢሉ ኣብ ሓደ እዩ። ትሕት ኢሉ ኢሎም ጽቡቕን ሰናይን ውህበትን ሲ ሓቀ ኢልዎ ካብቲ ምምላስ ጽላሎ ዘይብሉ ኣቦ መን? ኣቦ መን? ኣቦ ብርሃናት እዩ ዘትኸውን። ኣበይ ማለት እዩ? ኣብ ሰማያ ዘሎ ናትኩም ሓሳብ ሲ ከምዚ ኢሉ ጽቡቕ ሰናይ መፈጸምታ ዘለዎ ባዕሉ ከዓ ሰርሖ መን? ኣቦ ብርሃናት። ስለዚ እግዚኣብሔር ዝሓስበልካ ሓሳብ ፈልጦ እዩ። ሰናይን ጽቡቕን እዩ። ስለዚ ኣብ ሰማይ ዘሎ ሚስጥር እንታይ ተልካኒ? ሰናይን ጽቡቕን እዩ። ሕማቕ ዝበሃል ነገር የለን። ኣሜን። እግዚኣብሔር ንሓደ እኳ ብሕማቕ ኣይፍትንን እዩ ዝበለ ንምንታይ ተልካኒ? እግዚኣብሔር ኣብ ኣጀንድኡ ሕማቕ ዝበሃል የለን። ኣብ ሰማይ እቲ ሚስጥር ምስ ኣቐመጦ እግዚኣብሔር እቲ ሚስጥር ተቐመጠ ሕማቕ ኣይኮነን፣ ጽቡቕ እዩ። ስለዚ ካብ ሰማይ ዝወርድ እንታይ ንዓኻ? ሰናይ እዩ። እሱ ከዓ ሚስጥር እዩ። ኣሜን። እቲ ሚስጥር መን ገይድዎ ኣሎ? ከርእየካ እየ ሎማዓንቲ። እዚ ትምህርቲ ኣሜን። እቲ ሚስጥር ሎማዓንቲ ከመይ ገይሩ ተጓሂዱ፣ ብኸመይ ኣጊድዎ እግዚኣብሔር ሎማዓንቲ ንዑ ኢኻ ክሰምዓኒ። ልክዕ እሱ ኣብ ውሽጥኻ ምስ ኣተወ ትልወጥ ካልእ ሰብ ትኸውን። ሓቀይ ምሽ? ሳኦል ዝበሃል ሰብኣይ ኣድጊ ክደሊ መጺኡ ኣድጊ ከይረኸበ ንመን ረኺብዎ? ናይ ኣምላኽ ሰብ ረኺብዎ። ናይ ኣምላኽ ሰብ ምስ ረኸበ እንታይ ይብል? ከይዱ ተለዊጡ ካልእ ሰብ ኮይኑ። ከምኡ ሓቀይ ዝብል? እዎ፣ ዘለኣለማዊ ዝኾነ ሚስጥሩ እንታይ ኮይኑ? ምስ ዘለኣለማዊ ዝኾነ መደቡ ተጋጢሙ። ምስ ተጋጠመ እቲ ዘለኣለማዊ ዝኾነ ሓሳብ ኣምላኽ ክፍጽም ምእንታ እንታይ ኢሉ? ክንበ ጀሚሩ። ሽዑ እንታይ ኢሎሞ? ሳኦል ወዲ ቄስ ካብ መዓዛ ነቢያት ኮይኑ፣ ሓቀይ ኢሎሞ? ወዲ ነቢያት ኮይኑ። ሳኦል ወዲ ቄስ ነቢያት ኣይኮነ፣ ወዲ ነቢያት ኣይኮነ፣ ዘለኣለማዊ ናይ እግዚኣብሔር ሓሳብ ግን ናብኡ መጺኡ። ኣንታይ ሰምዓኻኒ ሎማዓንቲ? ስለዚ ሎማዓንቲ ታራ ዝበሃል ነገር ኣባኻ ኣይርከብን እዩ። ኖርማል ዝበሃል ነገር ኣባኻ ኣይርከብን እዩ። ድኻም ዝበሃል ነገር ኣባኻ ኣይርከብን እዩ። ሕማቕ ዝበሃል ነገር ኣባኻ ኣይርከብን እዩ። ምክንያቱ እግዚኣብሔር ክፈጥረካ ከሎ ዘለኣለማዊ ዝኾነ መደብ መዲቡ እዩ ፈጢርካ። እቲ ዘለኣለማዊ መደብ ከዓ ሰናይን ጽቡቕን እዩ። ኣነ እስከ በል፣ ሎሚ እስከ በል፣ ካብዚ ጉባኤ እዚ ክወጽእ ከለኹ ክልወጥ እየ፣ ካልእ ሰብ ክኸውን እየ፣ ንኣምላኽ ዘኽብር ናብራ ክነብር እየ። ንኣምላኽ ዘኽብር ናብራ፣ በቃ ንዕኡ ባህ ዘብሎ ናብራ። እስኻ ኳንካ ትጅምሮ፣ ባዕሉ እዩ ዘጀምረካ። ምክንያቱ ሰናይን ጽቡቕ ውህበትን ካበይ? ካብ ላዕሊ እዩ ኢሉ ኣሎ። እስኻ ተምጾ ነገር የለን። እሱ ባዕሉ ግን ኣባኻ ይጅምር። ክጅምር ከሎ ግን እቲ ሚስጥር እዩ ኣባኻ ዝገልጾ። ኦ ሃሌሉያ፣ ሃሌሉያ። ሓዘና ኣሜን። ኣብ ብሉይ ኪዳን እንድሕር ደኣ ፈቲሽካ ሚስጥር ኣምላኽ ኣይተገልጸን። ኣብ ብሉይ ኪዳን፣ ኣብ ብሉይ ኪዳን ካብ ዘፍጥረት ስጋብ ሚክያስ ሓቀይ ትብሎ ኣሎ። ብሉይ ኪዳን ካብ መን? ካብ ዘፍጥረት ስጋብ ሚክያስ ዝብላ ሓቀይ፣ ትንቢት ሚክያስ ዝብላ ኣሎ። ኣብኡ ሚስጥር ኣምላኽ ፈጺምካ ኣይትረኽቦን ኢኻ። ዓው ኢልካ ኣሜን በለኒ። ካብ ዘፍጥረት ሲ በቃ ተመጺኻ ጽላሎት ጥራሕ ኢኻ ትርኢ። ጽላሎት ናይ እንታይ? ናይቲ ሚስጥር ጽላሎት ጥራሕ ኢኻ ትርኢ። ግን ሓደ ሚስጥር ከም ዘሎ ግን እግዚኣብሔር ይፈልጥ እዩ፣ የሱስ ይፈልጥ እዩ፣ መንፈስ ቅዱስ ከዓ ይፈልጥ እዩ። ኣጋንንቲ ይፈልጡ እዮም፣ መላእኽቲ ከዓ ይፈልጡ እዮም። ሓደ ዝዓበየ ሚስጥር ከም ዘሎ። እዚ ሚስጥር እዚ ክገሃድ ሙሴ ደልዩ፣ ኣብርሃም ደልዩ፣ ብምሉኦም ቅዱሳን ናይ ኣምላኽ ሰባት ደልዮም ኣይረኸብዎን። ንስኻ ግን ረኺብካዮ ኣለኻ። ኣንታ ዓው ኢልካ ኣሜን በለ ሎማዓንቲ። ኢልካ ርእስኻ ኣይትሕኽ። ኣሜን፣ ኣሜን። ምክንያቱ ሙሴ ዘይረኸቦ፣ ኣብርሃም ዘይረኸቦ፣ ያዕቆብን ይስሐቅን ናይ ኣምላኽ ሰባት ተመስከሮም ዘይረኸቦ፣ እግዚኣብሔር ኣምላኽ ብወዱ ብየሱስ ክርስቶስ ገይሩ ንዓኻ ዝገልጾ ሚስጥር ኣሎ። ኣንታ ኣሜን። እንኳዕ እስከ በል። ኣብ ዘበን እዚ ሃለኹ። እንኳዕ ከዓኒ ንየሱስ ፈለጥክዎ። ኣገራሚ ነገር፣ ኣገራሚ ነገር፣ ኣካታዒ ነገር ኣብ ዓለም ንሕና ኮይኑ ብዛዕባ የሱስ እዩ። ንዝኾነ ናይ ሃይማኖት ሕጊ ዝፈልጡ ሰብ ተዛረቦም፣ ክትዖም በቃ ጽፍሮም ገቲሮም እዮም ዝካትዑኻ። ብዛዕባ የሱስ ክዛረብ ከሎ፣ ብዛዕባ የሱስ ክስማዕ ከሎ። ምክንያቱ የሱስ ንዓለም እንታይ ሚስጥር እዩ? ዘይተገልጸ ሚስጥር፣ ኣብ ሰማይ ዝተኸወለ ሚስጥር የሱስ እዩ። ኣሜን። የሱስ ኣበይ ኣሎ? ኣበይ ኣሎ የሱስ? ኣብ ውሽጥኻ ምሳኻ እዩ ዘሎ። እቲ ሚስጥር ምሳኻ ኣሎ። ብዛዕባ እቲ ሚስጥር ክትዛረብ ትኽእል ኢኻ። ብዛዕባ እቲ ሚስጥር ንሰባት ክትሕብር ትኽእል ኢኻ። ብዛዕባ እቲ ሚስጥር ንሰባት ክትሕብር ትኽእል ኢኻ። ምክንያቱ እቲ ሚስጥር ብምልኣት ኣባኻ ስለ ዘሎ። ኣንታ ኣሜን በለኒ ሎማዓንቲ። ካሳካያ። እንታይ ኢሉ ቃል ኣምላኽ መሲልኩም ኣብ ማቴዎስ ሓቀይ? ክልተ ወይ ሰለስተ ምስ ትእከቡ ሓቀይ ኢሉ? ብስመይ ከዓኒ ምስ ተሰማምዑ ኣነ ከዓኒ ሽዑ እንታይ ይኸውን? ሚስጥር ግለጽ ማለት እዩ። ኣይተረዳእካን ዶ ሎላ እምበር ሎማዓንቲ ገለ ነገር እንዲ ክወርድ፣ ገለ ነገር ሎማዓንቲ ክወርድ እዩ ኣብ ልዕሌኻ። ኣሜን። ሎሚ ተራ ኣይትኸውን ኢኻ። ኣሜን። እቲ ኣብ ውሽጥኻ ዘሎ ቅብኣት ሎማዓንቲ ክወጽእ እዩ። እቲ ንብዙሓት ሰባት ሚስጥር ዝኾነ ሎማዓንቲ ማካስ ሳካ ሻካስ ክነግረካ እስከ፣ ክነግረካ እስከ፣ በጃኻ እስከ ስምዓኒ እስከ፣ በጃኻ እስከ ስምዓኒ። ብሽም የሱስ በልካስ ኣጋንንቲ ይወጹ። ሚስጥር እኳ እዩ ምሽ? እንታይ እዩ እሞ? እንታይ ኢልካ? እንታይ ሰሪሕካ? እንታይ ተኩስካ? እንታይ ኢኻ ኣልዒልካ? እንታይ ብረት ኢኻ ሪኢኻ? እንታይ ሰይፍ ኢኻ መሊሕካ? እንታይ ዝገበርካ ነገር ኣሎ? ግን ኣብኡ ሚስጥር ኣሎ። ማእለያ ዘይብሉ ሓይሊ ኣምላኽ ኣብኡ ኣሎ። ስለዚ የሱስ ክስመ ከሎስ ኣጋንንቲ ዓራዕራዕ ማካሶያስ። ኣንታ ሰብ ብጣዕሚ ኢኻ ዓድለኛ እብለካ ኣለኹ። ናይዚ ሚስጥር፣ ሕቡእ ሚስጥር ሲ መግለጺ እስኻ ኢኻ። ብኣኻ እዩ ክርስቶስ ዝግለጽ። ኣብ ዘበን እዚ ሲ ብኣኺ ክርስቶስ ክግለጽ ፈትዩ ኣሎ። ኣብ ዘበን እዚ ብኣኻ ክርስቶስ ክግለጽ ፈትዩ ኣሎ። ኣሜን። ስለዚ እቲ ሚስጥር በልናዮ ኣብ ሰማያት ንዘበናት ተሓብአ ሚስጥር ሲ እግዚኣብሔር ሲ ብኣኻ ገይሩ ክገልጾ ፈትዩ። ማይ ጋድ፣ ማይ ጋድ። የሱስ ጎይታ እዩ። ኣነ ይግረም ነይረ። ኣሜን። ኣብርሃም ሲ ብዛዕባ ሚስጥር ንገረኒ ኢልካስ ክነግረካ ኣይክእልን። ትፈልጡ ዲኹም? ኣብርሃም ሲ ብዛዕባ እግዚኣብሔር ክነግረካ ይኽእል እዩ። ብዛዕባ ሚስጥር ክዛረበካ ኣይክእልን። ብማዕዶ ተሳለምዎ ዝብሎ ኣሎ ኣብ ዕብራውያን 11። እቶም ናይ እምነት ኣቦታት ሲ ብማዕዶ ተሳለምዎ ደኣ እምበር ነቲ ዝኾነ ሚስጥር ሲ ኣይፈለጥዎን። ብማዕዶ ግን ሓደ ሚስጥር ከም ዘለዎ ይርድኦም ነይሩ። ሓደ ሚስጥር ከም ዘለዎ ይፈልጡ ነይሮም። ግን ሶም ከይፈለጥዎ እዮም ከይዶም። ኣብ ሉቃስ መወዳእታ እንድሕር ሪኢኻዮ፣ መጋረጃ ቤት መቕደስ ኣብ ክልተ ተተርተረ እሞኒ፣ ሽዑ ኸ ናይ ብዙሓት ቅዱሳን ስጋሲ ካብ መቓብር ናብታ ሓዳሽ የሩሳሌም እንታይ ኮይነ ተሳገረ። ክሳገር ከሎ እቲ ሚስጥር መጺኡ እናበለ እዮም ተሳጊሮም። ኣያ፣ ኣያ፣ ኣያ። ክነግረካ እየ ሎማዓንቲ፣ ኣሜን። እሶም እንታይ ኢሎም? እቲ ሚስጥር እዚ እዩ እናበሉ እዮም ሓሊፎም። እስኻ ግን እቲ ሚስጥር ሓቒፉ እዩ ደሳግረካ። ኣንታ ኣሜን። እቲ ሚስጥር ሲ ባዕሉስ ሓቒፉ እዩ ደሳግረካ። እሶም እዚ እቲ ሚስጥር ኢሎም ሓቀምሽ ምስ ረኣይዎ እንታይ ዝብል ኣብ ቆሮንቶስ ንታሕቲ ወረደ፣ ምርኮ ከኣ ማረኸ ዝበሎ እቲ ምርኮ መን እዩ? እቶም ሬሳ ናይ ብምሉኦም ዝነበረ ካብ ሲኦል ናብ መንግስቲ ኣምላኽ ክሓልፉ ከለዉ ማሪኹ ኣሕሊፍዎም። ሽዑ ምስ ረኣይዎ ካብ ምርኮ ሓደ ከውጽእ ዝኽእል እቲ ሚስጥር እዩ። እቲ ሚስጥር ምዃኑ ምስ ተረድኦም፣ እቲ ሚስጥር መጺኡ ሓደ ካብ መውጽኦም ተረዲእዎ ማለት እዩ። ኣሜን ዶ? ሽዑ እንታይ ኢሎም? እቲ ሚስጥር ብማዕዶ ዝረኣናዮ ሎማዓንቲ ካብ ሲኦል ናብ መንግስቲ ኣምላኽ ኣሳጊርና ኢሎም እንታይ ገይሮም መስኪሮም። ንስኻ ግን ከምኡ ኣይኮንካን ትብል። እስኻ ግን ኣብ ኢዱ ጼሩ እዩ ዘሳግረካ። ንዓኻ ግን ሓቒፉ እዩ ዝቕበለኪ። ኣሜን ዶ? ኢኖ የሱስ ክርስቶስ ካብዚ ምስ ከድና ኮኒ ሓቒፉ ይቕበለና። ወደይ ኢኻ ኢኻ ይብለካ። ጓለይ ኢሉ እኮ ማይ ጋድ። ከምዚ ዓይነት ሚስጥር እናሃለዎ ኮፍ ኢልካ ኣለኻ፣ እንታይ ትጽበይ ኣለኻ? ከምዚ ዓይነት ሚስጥር እናሃለዎ ኖርማል ትኸውን እንታይ ትጽበይ ኣለኻ? እዚ ቃል እዚ ኖርማል ኣይግበርን እዩ። ኣሜን። ኖርማል ከይትኸውን ዝገብረካ ሓደ ሚስጥር እዚ። ኣሜን። እስኻሲ ኣብ ሕቑፎ ክርስቶስ ኢኻ ዘለኻ። ንሶም ኣብ ሕቑፎ ክርስቶስ ኮይኖም ኣይኮኑን ተዛሪቦም፣ ብማዕዶ ኮይኖም እዮም ተዛሪቦም። ንስኻ ክዛረብ ከለኻ ግን ኣብ ሕቑፎ ክራይስት ኮይንካ ትዛረብ። ማካሻካ ታካያ ፖሶቪ ማራ ካንቶስያ። ኣምላኽ ምስክረይ፣ ሎማዓንቲ ሕማም ባኻ ክፈወስ። ኣነ ከምኡ ሪኣ ኣለኹ በዚ መስርዕ እዚ። ኣሜን። ኣጋንንቲ ባኻ ክወፁ እዮም። HIV ባኻ ክፈወስ እዩ። በዚ መስርዕ እዚ ትንቢት፣ ፍሉይ ትንቢት፣ ሲነር ፕሮፌት በዚ ትንሳኤ ክኸውን እዩ። ሓይሊ ኣምላኽ በዚ ክግለጽ እዩ። ኣሜን። ያ፣ ምኽንያቱ ሚስጥር ምግላጽ እንድሕር ደኣ መጺኡ ኮፍ ኣይትብልን ኢኻ። ስቕ ኢልካ ኢኻ ትዛረብ። ምኽንያቱ ሓደ ሚስጥር ኣሎ ንሰብ ዘይተገለጸሉ። ዝተሓብአ ሚስጥር ኣሎ። ስለዚ እቲ ሚስጥር እንድሕር ደኣ ፈሊጥካ፣ ማካ ሻካታ። ክነግረካ ዶ? ክነግረካ እየ። ሓደ ነገር ክነግረካ እየ። ኣሜን። ኣፖስትል ባርናባስ እንድሕር ደኣ ሚስጥር ንዓይ ነጊሩኒ፣ እታ ሚስጥር ከኣ እንድሕር ትፈልጥዋ ደሊኹም፣ ንዓይ ኢኹም ትቐርቡኒ። እንታይ ኢልካ ሃዋርያ ጳውሎስ፣ እንታይ ሃዋርያ ባርናባስ፣ እንታይ ዛሪብካ፣ እታ ሚስጥር ክትፈልጥዋ ምንታሲ፣ ደድሕሪኹም ትመጹ። ኣታ ይርደካ እንደሎ ምሽ? ኣያ፣ ኣያ፣ ኣያ። እንታይ ተዛሪብካ ሃዋርያ ሲ፣ ንዓይ ሲ፣ እንታይ ከም ተዛረበኒ ስለ ዝረኣኹሙኒ፣ ብዛዕባ ተዛረበኒ ምእንታን ክትፈልጡ ሲ፣ እንታይ ተዛሪብካ ኢልኩም ሲ ንዓኹም ትሓቱኒ። ሎማዓንቲ ክርስቶስ ሚስጥር እንድሕር ኣባኻ ኣሎ ኮይኑ። ሃያ ካሳካሽ። እንድሕር ደኣ ናይ ክርስቶስ ሚስጥር ኣባኻ ኣሎ ኮይኑ። እንድሕር ደኣ ናይ ክርስቶስ ሚስጥር ኣባኻ ኣሎ ኮይኑ። ሎማዓንቲ 100 ሰብ ደድሕሪኻ ክመጹ እዮም። ሎማዓንቲ 70 ሰብ ደድሕሪኻ ክመጹ እዮም። ሎማዓንቲ ወንጌል ዝሰምዑ ደድሕሪኻ ክመጹ እዮም። ሎሚ ዝፍወሱ ደድሕሪኻ ክመጹ እዮም። ሎሚ ሰላም ዘሎ ደድሕሪኻ ክመጹ እዮም። ሎሚ ደገ፣ ኣያያያያያያ። ሃሌሉያ። You know፣ ኣምላኽ ምስክረይ፣ ታርነት ሎማዓንቲ ክወድቕ እዩ። ታራ ምዃን ሎማዓንቲ ክወድቕ እዩ። ንስኻ ታራ ኾንካ ሚስጥር ዘለካ ሰብ ኢኻ ንስኻ። ሚስጥር ዘለካ ሰብ። ማካሻጋ ሰውሻ ዲናሞስ። ከረደኩም እየ፣ ኣሜን። ሓደ ነገር ከረደኩም እየ፣ ክብርና ኣምላኽ ይኹን። ምክንያቱ እንዳና ኸዓ እቶም ማኪና ዝዝውሩ። እስከ ማኪና ዝዝውሩ መን ኣሎ ማእኸልና? እስከ ከም ሓፍ ኣቡለይ ማኪና ዝዝውሩ። ክብርና ኣምላኽ ይኹን። እንዳኸድና ከለና ማኪና ሲ ቀይሕ እንድሕር ተበሊዕና ንገብር። ሚስጥር እዩ ሓቀይ? ኣብኡ ኮኒ ሓደ ሓላፊ እኮ የለን። ብረት ዝሓዘ እኮ የለን። ዝትኩስ እኮ የለን። ዝቐትል የለን። ግን ሚስጥር ኣሎ ሓቀይ ምሽ? ብድሕሪ እቲ ቀይሕ መብራህቲ መንግስቲ ኣሎ። You know? ብድሕሪ እቲ ቀይሕ መብራህቲ ሲ መንግስቲ ኣሎ። እንድሕር ደኣ ንዑ ጥሒስካ ሓሊፍካ ሲ፣ ናይ መንግስቲ ሕግስ ጥሒስካ ሓሊፍካ ኣለኻ ማለት እዩ። ውይ፣ ያካታካ ሻካታካ። ኦራካስ። ኣባኻ ዘሎ ሚስጥር ከኣ ከምኡ እዩ። ኣሜን ዶ? ንስኻ ኣይትርእዮን ኢኻ፣ ጎይታ ግን ይርእዮ እዩ። ኣብ ቅድሜኻ መጺኡ ሓደ እኮ ደው እዩ ዝብል። ንገርመኩም ሲ ኣብ ተሰሎንቄ እንታይ ኢሉ መሲልኩም? እቲ ወዲ መዐገርገሪ ከይግለጽ ሲ ከልኪልዎ ዘሎ መን እዩ? ንፈልጦ ኢና ኢሉ። መን እዩ ኢሉ ስኸ ኢሉ? መንፈስ ቅዱስ እዩ። መንፈስ ቅዱስ ካበይ እዩ ዘሎ? ሰይጣን ከይግለጽ ከልኪልካዮ ዘለኻስ ማሕበሩ እያ። ሓቂ ከምኡ ሓቂ ዝብል? ሰይጣን ከይግለጽ ተኸልኪሉ ዘሎ ሲ ብኣኻ እዩ፣ ብሓይልኻ እዩ። ምክንያቱ ብሓይልኻ ብኣኻ ክብል ከለኹ እቲ ሚስጥር ኣባኻ ስለ ዘሎ እዩ። ማሕበር ኣምላኽ ምስ ለዓለት፣ ማሕበር ኣምላኽ ናብ ዘለኣለም ቦታ ምስ ከደት፣ ሰይጣን ንምድሪ ሓርሳ እዩ፣ ከም ድላዩ ክገብራ እዩ። ኣብ ራእይ ዮሃንስ ኣለካ፣ ኣብ ዳንኤል ኣለካ፣ ከተንብቦ ትኽእል ኢኻ። እሱ ኣብ ምድሪ ከም ድላዩ ከገብር ከልኪልዎ ዘሎ ግን ሓደ ምስጢር እዩ። መንፈስ ቅዱስ ብምልኣት ኣብ ማሕበሩ ስለ ዘሎ እዩ። ኖርማል ሰብ እስኻ መስለካ ኣሎ ንዓኻ። ኖርማል ሰብ ንዓኺ ይመስለክ ኣሎ እስኺ። ከምኡ ኣይኮንኩን፣ ኖርማል ሰብ ኣይኮንካን ንስኻ። ሓደ ዘለኣለማዊ ዝኾነ መለኮታዊ ሓሳብ ኣብ ውሽጥኻ ኣሎ። ሓደ ዘለኣለማዊ ዝኾነ ሓይሊ ኣብ ውሽጥኻ ኣሎ። ስለዚ እቲ ሓይሊ እቲ ንምድሪ ሲ ኣጽኒዑ ሒዝዋ ዘሎ እቲ ዘለኣለማዊ ዝኾነ ምስጢር ኣምላኽ ኣባኻ ዘሎ እዩ። ኣንታ ኣሜን፣ ኣሜን፣ ኣሜን። ውይ፣ ያና ማካስ። ሎማዓንቲ ኣምላኽ ምስክረይ፣ ሓንቲ ስጉምቲ ስጉም ከለኻ ሲ ክርደካ እዩ። ኣሜን። ኣነ እኮ ምስጢር ኣምላኽ እየ ክትብል ኢኻ። ኣነ እኮ ምስጢር ኣምላኽ ጽዒነ ዘለኹ እየ። ኣነ እኮ ያ፣ ያ፣ ያ። ሓንቲ ስጉምቲ ኻ ሎማዓንቲ። ሓንቲ ስጉምቲ ሲ ምስጢር ኣምላኽ ከም ዘለዋ ክርደካ እዩ። ኣሜን። ክትኣቱ ትወጽእ ከለኻስ ከም ናይ ኣምላኽ ሰብ ሎማዓንቲ ርእስኻ ትርኣ ኢኻ። ኣምላኽ ምስክረይ፣ እንታይ ብመሲልካ እግዚኣብሔር ክዛረብ ከሎ፣ ንመላእኽቲ ክዛረብ ከሎ ከምዚ ዝብሎም፣ ኣሜን። ክትከይድ ከለኻ ሲ፣ እዚ እኮ ምስጢረይ ዝሓዘለ ሰብ እዩ። እዚኣ እኮ ምስጢረይ ዘለዋ ሰብ እዩ ኢሉ ሲ፣ ማይ ጋድ፣ ማይ ጋድ። ዛትስ ዋይ ካብ ሎማዓንቲ ምስክር ሰብ ኣየድልየካን እዩ። ኣሜን ዶ? ካብ ሎሚ እስከ በል፣ ምስክር ሰብ ኣየድልየንን እዩ። ምስክረይ ኣምላኸይ እዩ። ያ። ክነግረካ እየ። ሓንቲ መዓልቲ ጎይታ ኣነ ምስክር ሰብ ኣይደልን ኢሉ። እ? ድምስክረለይ ኣሎ እዩ፣ ሓቀይ ምሽ? ንሱ ኸኣ መን እዩ? ኣቦይ ኢሉ። ኣነ ምስጢር ኢሉ። ኣነ መን እየ? ምስጢር እየ። ስለዚ ንዓይ ድምስክረለይ ሰብ ኣይደልን እየ። ምስክረይ ኣሎ ሓደ፣ እሱ ኸኣ ኣቦ እዩ። ኣነ ምስጢር ኮይነ እየ ካብ ድንግል ማርያም ተወሊደ መፅየ ናብዚ። ሃሌሉያ። ኣሜን። የሱስ ጎይታ እዩ። ስለዚ ኣብ ወንጌል ዮሃንስ፣ ወንጌል ዮሃንስ ምዕራፍ 1 ጥቕሲ 18 ከም ዝብል ቃል ኣሎ። ሓደ እኳ ኢሉ፣ ሓደ እኳ ንኣምላኽ ዝረኣየ የልቦን። እቲ ኣብ ሕቑፎ ኣቦኡ ዘሎ ወዱ ንሱ እንታይ ገበሮ? ኣግሃዶ። ሓደ እኳ እንታይ ገበረን? ነቦ ዝረኣየሲ ወላ ሓደ የለን። እቲ ኣብ ሕቑፎ ኣቦኡ ነበረ ግን ኣግሃዶ። እንታይ ማለት እዩ? ከምቲ ዝበልኩኹም ኣቐዲሙ ነበረ ብምሉእ ጉዕዞ ናይ ጽላሎት ጉዕዞ እዩ ነይሩ። ከጉህድዎ ንእግዚኣብሔር ኣይከኣሉን። ንሙሴ ሓቲትካሲ ብዛዕባ እግዚኣብሔር ክዛረበካ ኣይክእልን እዩ። ምኽንያቱ ኣብ ዘጸኣት 32 እንተኸይድካ ገጽካ ኣርእየኒ ኢልዎ፣ 33 ማለት እዩ። ገጽካ ኣርእየኒ ኢልዎ፣ ገጸይ ርኢኻ ብህይወት ኣይትነብርን ኢኻ ኢልዎ። ምኽንያቱ ንዓኻ ይኣኽለካ እዩ እሱ። እቲ ዘለኻዮስ ይኣኽለካ እዩ። ንዓይ ብምልኣት ሚስጥረይ ክገልጽ ዘለዎ እቲ ኣብ ሕቑፎይ ዘሎ እዩ ኢልዎ። ኣሜን ዶ? ስለዚ ሙሴ ንጎይታ ብጽላሎት ደኣ እምበር ብምልኣት ኣይረኣዮን። ብምልኣት ዝረኣዮ እቲ ሚስጥር ብምልኣት ዝገልጾ ግን ወዲ ኣምላኽ እዩ። ኣሜን ዶ? ስለዚ ኣሎ ዮሃንስ ንኣምላኽሲ ዝረኣዮሲ ወላ ሓደ የለን። እቲ ኣብ ሕቑፎ ኣቦ ዝነበረ ግን ንሱ ገበሮ ኣግሃዶ። ነቲ ሚስጥር ነበረ፣ ነቲ ሓቢኡ ዝነበረ ንዘለኣለም ተሸንኪሩ ዝነበረ ሓሳብ እንታይ ገይርዎ? ኣግሂድዎ። ኣብ ሰማያት መንበሪ ኣለኩም፣ ኣብ ሰማያት መዕረፊ ቦታ ኣለኩም፣ ኣብ ሰማያት ዘይነቓነቕ፣ ዘይትሓምሉ፣ ዘይትጭነቕሉ፣ ዘይትናወጽሉ፣ ዘይትዕደይሉ፣ ብሕማም ዘይትሳቐይሉ፣ ያ፣ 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 ኣንታ ዓው ኢልካ ኣሜን በለና፣ ኣሜን። ንዘለኣለም ትነብረሉ፣ ንዘለኣለም ትድቅሰሉ፣ ንዘለኣለም ዘይትኸፍለሉ፣ ክራይ ገዛ ዘይትብለሉ፣ ሓሚመ ዘይትብለሉ፣ ሓኪም ዘይትጽውዐሉ፣ ንዘለኣለም ኣብ ሰማያት። ኣሜን። ሃዋርያ ጳውሎስ ኣብ ካልኣይ ቆሮንቶስ ምዕራፍ 5 ጥቕሲ 1 ነዚ ተረዲእዎ። ሓቀይ ምሽ? እ? ኣብ ሰማይ ኢሉ ብኢድ ሰብ ዘይተገበረት ቤት ተዳልያትልና ኣላ። ንዓ ክወርስ ይሃርፍ ኣለኹ ማለት እቲ ሚስጥር የሱስ ዘግሃዶ እዩ። ሃዋርያ ጳውሎስ ዝነገሮ ጎይታ እዩ ነጊርዎ። ኣብ ሰማያት ንደቀይ ኣብ ወንጌል ዮሃንስ ምዕራፍ 14 ጥቕሲ 1 ልብኹም ኣይሸበር፣ ብኣምላኽ እመኑ፣ ብኣይ እውን እመኑ። ተዘይኮነ ነይሩ ምበልኩኹም ነይረ። ኣነ ንሰማያት ክኸይድ ኣብኡ ኸኣኒ ቤት ከዳልወልኩም እየ። ሽዑ ናብኡ ኣታ ላያ ካቻያ ባካያ። ኣታ እቲ ሚስጥር እዚ ይበካ ኣለኹ ሎማዓንቲ። ንስኻ ኣብ ምድሪ ኮነ ተስፋኻ፣ ተስፋኻ ኣብ ሰማያት እዩ። የሱስ ክርስቶስ ዘግሃዶ ንሱ እዩ። ብገዛእ ደሙ ዓዲጉ ናቱ ገይሩ ኣብ መንግስቲ ኣምላኽ ቤት ኣዳልዩልካ ኣሎ። ያና ካሻካስ። ሎማዓንቲ ንዓኻ ዝኸውን ትንቢት ኣለኒ። ገሌኻ ፕላስ 2፣ ገሌኻ ፕላስ 3። ታራ ዝበሃል ገዛ ኣይትውንን ኢኻ ኣብ መንግስቲ ኣምላኽ። ያ፣ ትፈልጡ ዲኹም፣ ኣብ መንግስቲ ኣምላኽ እቲ ደረጃ ገዛ፣ ገዛ ደረጃ ኣለዎ። እ? ፓርኮም ሓቀይ ኣሎ፣ ፓርክ ሲ ገዛ ምስ ረኣኽዋ ሲ ብዙሕ ዘይተወደት፣ ብዙሕ ክፍሊ ዘይብላ ርእያስ በኸ ኢሉ። ኣያና ካሻካስ። ሎማዓንቲ ኣምላኽ ምስክረይ፣ ሓንቲ ስጉምቲ ብዕዮኻ ከጅምራ ኢኻ፣ እታ ገዛኻ ክትስርሕ እያ። ሓንቲ ክትደግም ኢኻ፣ እታ ገዛኻ ክትዓቢ እያ። ሓንቲ ክትከይድ ኢኻ፣ እታ ገዛኻ ክትጽብቕ እያ። ኣምላኽ እናሸለመ ክሽልማ እዩ። እዚ ክምህር ከለኹ፣ ኣብቲ ናይ መወዳእታ ግዜ ኮይነ እየ ዝምህር ዘለኹ። ቢ ኣቴንሽን። ግዜ የብልናን ካብ ሕጂ። ግዜ ይውዳእ እዩ ዘሎ። ግዜ ይውዳእ ኣሎ። ቅድሚ ሕጂ ትንቢት ሕሊፈ ነይረ። ኣብ ዝሓፀረ ግዜ ብዙሕ ለውጢ ኣብ ዓለም ክረኣይ ኢለ ዝነበርኩም ሰሚዕኩም ኣለኹም። ደሰምዕኹም ንኸዓ ኣብ ቪድዮ ኣሎ ክዝርጋሕ ይኽእል እዩ። ብዙሕ ለውጢ ክመፅእ ኢለ። እቲ ለውጢ ካብ መዓልቲ ናብ መዓልቲ ቁልጡፍ ዝኾነ ንምጽኣት ክርስቶስ ዘቀላጥፍ ስራሕ ይረአ ኣሎ። ኣሜን። ኣብ ማቴዎስ 24 እስራኤል ተኸይባ ተሪኢኹማ? ንሕና ኢና ሚስጥር ንዛረብ፣ ንሕና ኢና ሚስጥር ንዛረብ። ንሕና እንታይ ንብለስ ኢልኩም? ግዜ ኣሪጋ ዓለም ተወዲኣ። ክንደይ ገይራ ኣላ ዓለም ዕድሚያ? 6990 ገለን ገይራ ኣላ ዓለም። እሱ ከዓ ሚልዮን ቢልዮን ሓሶት እዩ። ዓለም ክንደይ ገይራ ኣላ? 6900 ገለን። ናይ ዓለም ዕድመ ክንደይ? 7000። አ? ኣለኻ ዶ ምሳይ? ናይ ዓለም ዕድመ ክንደይ? 7000። ተሪፈን ኣለዋ መዓልታት እየን። ኣያና ማጋስ። ካብ ሎማ ዓንቲ ብሙሉእ ሓይልኻ ነታ ቤት ኣብ ሰማይ ደላ ንምህናፅ ክትቃለስ ምንታ ናይ እግዚኣብሔር ጸጋ ኣብ ልዕሌኻ ሎማ ዓንቲ ይምጻእ። ከመይ ጌርካ ነሰሚዕኻ ሱቕ ትብል? ከመይ ጌርካ ሲ ነሰሚዕኻ ሱቕ ትብል? እ? ከመይ ጌርካ ሱቕ ትብል? ነሰሚዕኻ ሱቕ ኣይትብልን ኢኻ። ካብ ሎማ ዓንቲ ኣምላኽ ምስክረይ። ካብ ሎማ ዓንቲ ኣንታ ጸሎት ይጽልላ ክትጽሊ ኢኻ ካብ ሎማ ዓንቲ። ኣንታ ምንባብ ዛበካ ቃል ኣምላኽ ክትንብብ ኢኻ ካብ ሎማ ዓንቲ። ኣንታ ምምስካር ራእይካ ክትምስክር ኢኻ ካብ ሎማ ዓንቲ። ኣንታ በቃ ነገራት ዝተቸወካ ካብ ሎማ ዓንቲ ሪቫይቫል ትኸውን ኢኻ። ንሕና ብገንዘብ ዶላር ኣይኮና ንነብር፣ ንሕና ብተስፋ ኣምላኽ ኢና ንነብር። እሱ እቲ ሚስጥር፣ ኣሜን ዶ? ናትና ሚስጥር ፍልይ ዘብሎ ኣሕና ዶላር መፅያ ንሕጎስ ኢና። ምክንያቱ ዶላር ክውዳይ፣ ዩሮ ክውዳይ፣ ናይ ምድሪ ሃብቲ ክውዳይ፣ ደይ ውዳይ ግን ኣብ ሰማያት መንግስቲ ሰማይ ቦታ ኣለና፣ ገዛ ኣለና፣ ንዓ ክንወርስ ንሃርፍ። ማይ ካሻካስ ዲናሞስ። ስለዚ ወዲ ኣምላኽ የሱስ ክርስቶስ ዘግሃዶ እንታይ እዩ? ሶፍት ሃምኒ። እንታይ ኣጊዱ? ንመንግስቲ ኣምላኽ ብምላስ ኣጊድዋ። ሓንቲ መዓልቲ ብዛዕባ መንግስቲ ኣምላኽ ትዛረቡ ኣለኹም፣ መንግስቲ ኣምላኽ ግን ኣብ ማእኸልኩም ዓዊልካ፣ ዓዊልካ። ጎይታ ምድሓቅ ኢሉ መንግስቲ ኣምላኽ ኣብ ማእኸልኩም ኣላ ኢልዎም። መን እዩ መንግስቲ ኣምላኽ? ጎይታ በዓል እዩ። መንግስቲ ኣምላኽ ሲ ኣብ ማእኸልኩም ኣላ። ብዛዕባ መንግስቲ ኣምላኽ ትዛረቡ ኣለኹም፣ መንግስቲ ኣምላኽ ግን ኣብ ማእኸልኩም ኣላ። ኣብ ወንጌል ዮሃንስ ምዕራፍ 6 ነዚ ቃል ኣምላኽ ለይቲ መዓልቲ ትምርመሩ ኣለኹም። እቲ ቃል ኣምላኽ ግን ብዛዕባ መን ይዛረብ? ኣንታ ዓዊልካ ነዛረብ፣ ዓዊልካ ነዛረብ። ሙሴ ኪዶ፣ ያዕቆብ ኪዶ፣ ብሙሉኦም ተደሚሮም ብዛዕባ እዚ ሚስጥር እዮም ዝዛረቡ። ብዛዕባ ክራይስት። ኣሜን ዶ? ሎማ ዓንቲ ስኻ በቋራጭ ኣብኡ በፂሕካ ኣለኻ። ኣሜን። ወላ ውይ፣ ያ ካሻ፣ ካሻ፣ ብሓንቲ ቃል በቃ፣ ብሓንቲ ምእማን፣ ብሓንቲ ኣሜን ኢልካ የሱስ ወዲ ኣምላኽ ምባካሲ እቲ ሚስጥር ብምልኣት ኣባኻ ሓዲሩ፣ ብምልኣሲ ኣባኻ ሓዲሩ። ምክንያቱ ኣብርሃምን ዮሃንስን ብምሉኦም ናይ ኣምላኽ ሰባት ዝመስከሩሉ ምስክርነት ብሓደ ናይ ሓደ ሰብ፣ ናይ ሓደ ምስክርነት። ኣነ ጎይታ ቀበል ከለኹ፣ ማካሻካስ፣ ጎይታ ተቐበልካ ዶ ወሰን ኩላ ግዜ ሲ ኣብ ሓደ ሕማቕ ቦታ ነይረ። ሓደ መፂስ ጎይታ ፍቅረካ ኢሉ ንዓይ ኢልዮ። እዚ ቦታ ዘለኹ ከማንሲ ጎይታ ደየፍቅሮ ቦታ ኢልዮ። ኦ፣ ንዓኻን ነቲ ቦታን ጎይታ ፍቅሮ ኢልኒ። እያና ማጋስ። ሽዑ ኣይሰምዓካን ኢልዮ፣ ኣይሰምዓካን ኢልዮ ስልኮ። ደሓን ክሰምዐኒ እንዲኻ? እንካ እዚኣ ኢሉ። እንታይ እዚ ንእሽተይ ኣድራሻ። ሽዑ ቴሌፎን ኣይነበረን፣ እዚ እንታይ ኢኻ ትብሎ? ሞባይል ኣይነበረን። ናይ ሙሉ ወንጌል ናይ ክፍሊ ቁጥሪ 6 እያ ትበሃል ነይራ፣ ናይ ወንጌል ዕዮ ሜቢ ኣብዚ ኣሎ ናይ ኣምላኽ ፍሳተ። እዚኣ ጌርካ፣ እዚኣ ኣምጻእ እሞኒ ወይ ከዓ ደውል እሞኒ ኣብዚኣ ኢልኒ። ደሓር ከይደ ሓንቲ መዓልቲ፣ ካብተን መዓልታት ሓንቲ መዓልቲ ሓሪቢትኒ። ዘይከይድለስ ከይደ። ምስ ከኩስ ኣብኡ ተሪፈ። ሚስጥር ናይ ኣምላኽ ምስ ሰምዕኩሲ ልበይ ነዲዱ። ኣብቲ እዋን እቲ ርእሰይ ቁኑን ነይሩ። ስቋር ነይርኒ። ክኸይድ ከለኹስ ገለ ዓይነት ሰብ ኮይነ ይኸይድ እዮም። ክምለስ ከለኹ ግን ተቐቢኤ ካልእ ሰብ ኮይነ ተመልጢ። ኣሜን። ማካሻካታካሽ። ምክንያቱ እቲ ኣብ ሕቑፎ ዝነበረ ወዲ ኣምላኽ ዝገልጾ ሚስጥር ካብ ኣምላኽ ከይትፍለይ ዝገብረካ። ብሓንቲ ቃልሲ ኣሜን ብምባልካሲ እቲ ሚስጥር ብምሉእ ሳባኻ መጺኡ። You know። ወላ ሓንቲ ገበርናን። እወ ኣሜንን ኢልና ኢና ናብ ዓለም ትበርናሲ እቲ ሚስጥር ኣምላኽ ብምልኣስ ኣባና መጺኡ። እንታይ ጌርካ? ኩዒትካ? ፍሒርካ? እንታይ ሰሪሕካ? ወላ ሓንቲ እኮ ስራሕናን። እወን ኣሜንን ጎይታ ዝበልናሲ ብምልኣሲ ወደይ ኢሉ ተቐቢልና። ውይ። ንዓለም ዕሽነት ንሱ እኮ እዩ ንዓለም። ዓለም እኮ የትብለካ። ቧ፣ ከመይ ጌርካ ብሓንቲ ቃልሲ ኣሜን እወን ኢልካሲ ስኻሲ፣ መንግስቲ ኣምላኽ ትኣቱ? እግሮም፣ ጥራሕ እግሮም ዝኸዱ ፎቶ መዓት እየን። ጥራሕ እግሮም ዝኸዱ። ክዳኖም ተቐደደ። ደይበልዑ፣ ቆጽሊ ሸሚጦም ዝበልዑ ሲ ሰንኳ መንግስቲ ኣምላኽ ኣይኣትዉን እዮም። እዎ ሰማይ ኣይኣትዉን እዮም። ንስኻ ግን ክትኣቱ ኢኻ። ምክንያቱ ንሶም ሚስጥር ኣይፈለጥዎን፣ ንስኻ ግን ሚስጥር ፈልጥካዮ ኣለኻ። ኣነ መንገድን ሓቅን ህይወትን መን ኢኹም ኢሉ። ክራይስት ናባይ ዝመጽእ ኮቶ እንደገ እንታይ ይኸውን እዩ? ኣይወፅን እዩ። እቲ ናባይ ዝመጽእ ይኣቱ፣ ይነብር፣ ይቕመጥ ኢሉ። ስለዚ ኣሕና ነቲ መንገድን ሓቅን ህይወትን ዝኾነ ክራይስት ተቐቢልና ኢና። ስለዚ መጻኢ ህይወት ናበይ እዩ? ኣብቲ ሓድሽ የሩሳሌም እዩ። ዓው ኢልካ እስከ ኣሜን በለኒ። ዓው ኢልካ እስከ ኣሜን በለኒ። ክብሪ ንኣምላኽ ይኹን። ስለዚ የሱስ ኣብዚ ዛረብ ከሎ፣ እስኹም ትፈልጡስ ብዛዕባ መጋረጃ እዩ ዮሃንስ ዛረብ ከሎ። እቲ ንኣምላኽ ዘግሃዶ ግን እቲ ኣብ ሕቑፉ ዝነበረ እዩ። ኣብ ሕቑፎ ነበረ ማለት ተሓቒፉ ነበረ ከይመስለካ። ኣብ ሕቑፉ ሲ ከምዚ ሓቒፎ ይራርዮ ዝነበረ ከይመስለካ፣ ከም ውሉድ ምስኡ ዝነበረ። ለጊቡ ዝነበረ፣ ሓደ ኣካል ዝነበረ፣ ኩሉ ሚስጥር ዝፈልጥ፣ ብዛዕባ መንግስቲ ኣምላኽ ክዛረብ ትብዓት ዘለዎ፣ ብዛዕባ መንግስቲ ኣምላኽን ኣቦን ከረድእ ዝኽእል ወዲ ኣምላኽ እሱ ተጋሂዱ ብዛዕባ መንግስቲ ኣምላኽ ተዛሪቡ ይብሎ ኣሎ። ኣሜን። ስለዚ ኣብ ቆሮንቶስ ከድካ እንታይ ኢልዎ? እስኻትኩም ሲ ስጋ ሕጂ ናይ ሙሴ ሕጊ መጋረጃ ኮይኑስ ንዕንትኹም ሸፈኖ ኢሉ ኣሎ። ሮማውያን፣ ኣይሁዳውያን ክቐትልዎ ከለዉ ንጎይታ ሲ እቲ ሕጊ እዩ ሸፊንዎም። እንድሕር ደኣ ርኢኹም ኣለኹም፣ የሱስ እንድሕር ዛሪቡ እንታይ ብሎ? የሱስ ገለ እንድሕር ዛሪቡ፣ ኖ፣ ኖ፣ ሙሴ ከምኡ ኣይበለናን። ምክንያቱ እቲ ሕጊ እንታይ ገይሮም እዩ? ከም መጋረጃ ሸፊንዎም እዩ። ስለዚ ነቲ ካብ ሕቑፎ መጺኡ ዘግሃዶ ወዲ ኣምላኽ ከይቅበልዎ ናይ ሙሴ ትምህርቲ እንታይ ኮይኖም? መጋረጃ ኮይንዎም። ውይ! ያ ናሞስ፣ ናይ ኣቦኻ ናይ ኣቦ ሓጎኻ መጋረጃ እግዚኣብሔር ቀንጢጥዎ። ኣሜን። ያ፣ ምክንያቱ ዝዓበየ ቃልሲ እኮ ሃይማኖት እኳ እዩ። ትፈልጥ ዲኻ? ዝዓበየ ካብ ኣምላኽ ዝፈሊ ሓይሊ እኮ ሃይማኖት እዩ። ሃይማኖት ክብርትዕ መዓት እዩ። እግዚኣብሔር ንድሕር ፈትዩ ግን ንዑ ሴሪ ይጽውዐካ። ኣሜን። ኣምላኽ ምስክረይ ንዑ ሴሪ ይጽውዐካ። ኣሜን። ስለዚ እንድሕር ደኣ ተዛሪብዎም ጎይታ እንታይ ብሎ? ኣሕና ኣቦና ኣብርሃም እዩ። ባሮት ኮይና ኣይንፈልጥን ኢና እዮም ዝብሎ። ምክንያቱ ንዖም ዝሸፈኖ መን እዩ? ኣብርሃም እዩ። ሓቀይ ድኣ? ኣብ ወንጌል ዮሃንስ ምዕራፍ 6 ባሮት ኢኹም ኢልዎም። ናይ መን ባሮት? ኣሕና እኮ ብወላ ሓደ ተገዚእና ኣይንፈልጥ ኢና፣ ኣቦና ኸዓ ንፈልጦ ኢና ኣብርሃም ኢሎም። ኣቦኹም ኣብርሃም ተትኾኑሲ ናይ ኣብርሃም ግብሪ ምገበርኩም ኢልኩም። ኣቦኹም ግን ዲያብሎስ እዩ። ስለዚ ናይ ዲያብሎስ ስራሕ ሰርሑ ኣለኹም። ናይ ኣብርሃም ግብሪ ተትገብሩስ ንዓይ ምፈለጥኩም ነይርኩም፣ ኣነ ካበይ መጺአ። ምክንያቱ ኣብርሃም ነዚ ሚስጥር እዚ ክሰምዕ ሃረር ይብል ነይሩ፣ ግን ኣይረኣየንን። ውይ! ኣታ ሎሚ ከም ዝርኢ ኣለኹ ኣነ ማለት ከም ዝርኢ ኣለኹ። ኣሜን። ሎማዓንቲ ኣምላኽ ምስክረይ፣ ንምድሪ ዘናውጹ ሰባት ሎማዓንቲ፣ ንምድሪ ዘናውጹ ሰባት ሎማዓንቲ፣ ንምድሪ ዘነቓንቑ ሰባት ሎማዓንቲ፣ ንምድሪ ፈውሲ ዝኾኑ ሰባት ሎማዓንቲ። የስ፣ ካብዚ ጉባኤ እዚ ሎማዓንቲ። ያ፣ ሱቕ ኣይትብል ኢኻ ሎማዓንቲ። ሱቕ ምባል ካብ ሎማዓንቲ የለን። ኣፍካ ምሕታምሲ ካብ ሎማዓንቲ የለን። ክርእየ ድሓር ኣሜን። ሱቕ በል ከተማ ሱቕ ኣይክብልን እየ ትብሎም ኢኻ። ሱቕ በል፣ ሱቕ ኣይክብልን እየ። ኣነ ሚስጥር ኣምላኽ ተገሊጽለይ እዩ። ሚስጥር መንግስቲ ኣምላኽ ተገሊጽለይ እዩ። ሱቕ ኣይክብልን እየ። ኣቱም ሰባት ጥዑም በሊዕካ ሱቕ በሃል ድዩ? እ? ቀደም ቁልዑት ከለና ከምኡ ጌርና፣ ሓቀይ ጌርና፣ ጥዑም ተበሊዕካ ሲ ከይተሓጸብካ ትወጽእ፣ ሓቀይ ምሽ? ነቲ ዓርክኻ ተጭንዎ ምሽ? ሎማዓንቲ ኣምላኽ ምስክረይ፣ እቲ ጥዑምካ ምስ ብዙሕ ሰብ ምእንታን፣ ኣይ፣ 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 ኣይ። ኤይ፣ ጥዑመይ እስከ በል። ጥዑመይ እስከ በል። ብዙሓት ሰባት ክጨንዎ ምእንታን፣ ካብ ሎማዓንቲ ጥዑም ጨና ኮይነ ክወጽእ እየ እስከ በል። ክብሪ ንኣምላኽ ይኹን። ስለዚ ሙሴን ምስ ሙሴ ዝነበሩ ብምሉኦምን መጋረጃ ኮይኖም እንታይ ገይሮም እዮም? ጎይታ ከልኪሎም እዮም። That's why ኣብ ሉቃስ ዓንተ ክዛረብ ከለኹም ልክዕ ጎይታ ተፈጸመ ምስ በለ፣ ማይ ጸሚኤ ኢሉ ሓቀይ ዕረ ሂቦሞ። ልክዕ ዕረ ምስ ሃቦ ትንፋሱ ትወጽእ ከላ ቅድሚ ትንፋሱ ምውጻእ እንታይ ኢሉ? ተፈጸመ። ኣሜን። እስከ ንዓይ ርኣየኒ ኩላትካ። ንዓይ ርኣየኒ እሞ። ንዓይ ርኣየኒ። ከምዚ ምስ በለሲ እንታይ ኢሉ? ተፈጸመ። ልክዕ ተፈጸመ ምስ በለ መጋረጃ ቤት መቕደስ ኣብ ክልተ ሓደ ሚስጥር እንታይ ኮይኑ? ሓደ ሚስጥር ተገሊጹ። ምክንያቱ ንክገርመካሲ ኦርቶዶክስ ዝበሃሉ ምሻ ኣለዉ ኣሕዋትና፣ ኣብ ቤት መቕደስ ዝበሃል፣ ኣጸድ ዝበሃል ምሻ ኣሎ? ቤት መቕደስ ኣሎ። ቅድስቲ ቅዱሳን ዝበሃል ኣሎ። ኣብ ቅድስቲ ቅዱሳን እንታይ ኣሎ ኣይፈልጡን እዮም። ትፈልጡ ኢኹም? ምክንያቱ እዛ ቅድስቲ ቅዱሳን ትበሃል መጋረጃ ኣለዋ። ዝኾነ ሰብ ከዓ ናብኣ ኣይኣቱን እዩ። ዝኾነ ሰብ ናብኣ ኣይኣቱን እዩ። ኣብ ዓመት ሓንቲ ግዜ ከም ናይ ብሉይ ኪዳን ሕጊ ሓደ ካህን ኣትዩ ኣይዓጥን። ተዘይኮይኑ ናብኡ ክኣቱ ዝኽእል ሓይሊ የለን። እንታይ ኣለዎ ኣብኡ ኸ? እንታይ ኣለዎ ኣብቲ ውሽጢ? 12 ትእዛዛት እየን ዘለዋ። እተን ክልተ እምኒ ባዕሎም ጸሪቦም፣ ሓደ ጸራቢ ጸሪቡ ኣቐሚጥዎን ኣሎ እምበር፣ እሰን እኳ ሴረን ጠፊኤን እየን ቀደም። ስለዚ ኣብ ናይ ብሉይ ኪዳን መደብ ወይ ሓሳብ ኣብ ውሽጢ እቲ ቤት መቕደስ እንታይ ኣሎ ዝብል ሚስጥር ነይሩ። እንታይ እዩ ዘሎ ኣብዚ? ምክንያቱ ጎይታ እንታይ ኢሉ? ናብኡ ዝኣተወ ክመውት ኢሉ፣ ንዑ ዝተንከየ ክቃጸል ኢሉ። ስለዚ ሓደ ሚስጥር ከም ዘሎ ይፈልጡ ነይሮም። እቲ ሚስጥር ግን ኣይፈልጥዎን እዮም። ሽዑ ተፈጸመ። ስለዚ ቤት መቕደስ መጋረጃ ኣብ ክልተ ተተርቲሩ። ሽዑ፣ እቲ ኣቡነ ወርቂ ቀሺ ቀዳማይ ኣትዩ። ድሕሪኡ ሓደ ኣትዩ። ድሕሪኡ ሓደ ኣትዩ። ኣሜን ዶ? በያ ካሳ። ሽዑ እንታይ እዩ መጋረጃ ዝበሃል ነገር እንታይ እዩ ተቐንጢጡ ወዲቑ ማለት እዩ። ሎሚ ማንም መጋረጃ ኣብ ህይወትና ዝገበሮ ሎማዓንቲ ክለዓል እዩ። ማንም መጋረጃ ቃ። መጋረጃስ ኣብ ህይወትና ካብ ሎማዓንቲ ኣይሰርሕን እዩ። ከምኡ እስከ ኣነ እስከ በል። ካብ ሎማዓንቲ መጋረጃ ኣብ ህይወተይ ኣይሰርሕን እዩ። ኣታ ትጭነቕ ዘለኻ፣ ትሳቐይ ዘለኻ፣ መጋረጃ ኮይኑ ነገራት ንዓኻ ዝኸልከለካ ሎማዓንቲ ክለዓል እዩ። ኣምላኽ ምስክረይ፣ እመን ሎማዓንቲ። ድኽነት ሎማዓንቲ ክለዓል እዩ። መጋረጃ ሕማም ተኾይኑ ሎማዓንቲ ክለዓል እዩ። ድኻም ተኾይኑ ሎማዓንቲ ክለዓል እዩ። Every situation ሎማዓንቲ ኣምላኽ ከልዕሎ እዩ። መጋረጃ በቃ፣ መጋረጃ ኣብ ክልተ ሎማዓንቲ ክትርተር እዩ። ስቓይ ሎማዓንቲ ክትርተር እዩ። ክሳቐይ ኣምላኽ ኣይጽውዐካን። ክሳቐይሲ ኣምላኽ ኣይጸውዐካን። ክጭነቕሲ ኣምላኽ ኣይጸውዐካን። ሎማዓንቲ ናይ ኣምላኽ ሰብ ምስ ትምህርትና ዝካየድኒ ሎማዓንቲ መስኪሩ ኣሎ። ኣምላኽ ምስክረይ፣ ልዕሊን ትሕቲን ሕማም ዘለካ ሎማዓንቲ ተላዒልካ ተፈዊስካ ትወጽእ ኢኻ ሎማዓንቲ። ከይጸለኹልካ ሎማዓንቲ ተፈዊስካ ትወጽእ ኢኻ። ምኽንያቱ መጋረጃ እንታይ ኮይኑ እዩ? ተተርቲሩ እዩ ኣብ ክልተ። ድሕሪ መጋረጃ ምትርታር ኣብኡ ፈውሲ ኣሎ፣ ኣብኡ ምንጋፍ ኣሎ፣ ኣብኡ በረኸት ኣሎ፣ ኣብኡ ሰላም ኣሎ፣ ኣብኡ ዕረፍቲ ኣሎ። That's why ኣብ ማቴዎስ ምዕራፍ 11 ኣቲ ኩልኹም ትጽዕሩ፣ ጾር ዝኸበደኩም፣ ኣነ ከዕርፈኩም፣ ናባይ ንዑ፣ ልበይ ትሑት፣ ኣርዑተይ ከኣኒ ፈኲስ እሞኒ፣ ኣርዑተይ ይጽሩ። ሎሚ ናይ ማንም ኣርዑት ክስከም ፍቓድ ኣምላኽ ኣይኮነን። ማንም፣ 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 ማንም ይብለካ ኣሎ፣ ማንም፣ ማንም። ገለ ገለ ናይ ኣምላኽ ሰባት ጾር ዝኾኑኻ ሎማዓንቲ ክለዓሉ እዮም። ኖ፣ ኖ፣ ኖ። ፈጺምካ ከምኡ ክትከውን ኣይጸውዓኻን። ንስኻ ናይ ኣምላኽ ሰብ ኢኻ። ኣብ ህይወትካ ክጸዓን ዘለዎ ክርስቶስ ጥራይ ሎማዓንቲ ኮይኑልካ ኣሎ። ማንም ያ ካሳያ ካብ ሎሚ እስከ በል፣ ማንም ሓይሊ ክስከሞ ፍቓድ ኣምላኽ ኣይኮነን። ካብ ሎሚ እቲ ክስከመን ዘለዎ እሱ ጥራሕ ክስከመን ዘለዎ። የሱስ ጎይታ እዩ። ለውጢ ኣሎ፣ ሓቀይ ምሽ? ለውጢ ኣሎ። ኣነ ርደን ኣሎ መቸም። ብቐዳማይ ንዓይ መንፈሳዊ ኣቦይ ኣሎ። ከም መንፈሳዊ ኣቦይ ዝርእዮ ማለት እዩ። እንታይ ይብል ነይሩ? መሪርዎ እንዲ ምርር ኢልዎ። ስምዑ ጉባኤ ኢልዎም። ካብ ሕጂ ኣይትረኸቡኒ ኢኹም ኢልዎም። ክበርር እየ ላዕሊ ላዕሊ ኢልዎም። ኣሜን። ሓቂ እዩ በቃ። እቲ መንፈስ እንዲ መጺኦ፣ ካብ ሕጂ ኣይትረኸቡኒ ኢኹም። ሕጂ እንተዘይረኺብኩሙኒ ኣብ ገለ ግዜ ክንጠቕ እየ፣ ክኸይድ እየ ናብ ገለ መለ ይብል ነይሩ። ኣሜን። ሓቂ እዩ፣ ክብሪ ንኣምላኽ ይኹን። ያ፣ ትንጠቕ ዶ? እወ፣ እቲ መንፈስ ከምኡ እዩ ዝገብረካ። ሚስጥር ኣለካ? እወ፣ ኪድ ንገር፣ ተዛረብ፣ ኮፍ ኣይትበል፣ ሚስጥርካ ሒዝካዮ። ዝሓመቐ ሰብ መዓስ ሚስጥር ይዛረብ? ትፈልጡ ዲኹም? ዝሓመቐ ሰብ፣ ዝሓመቐ ሰብ፣ ሰብ ክብሮስ ኣማን ይኹን ዝኾነ ሰብ፣ ዝሓመቐ ሰብ ክመውት ከሎ ሚስጥር ይዛረብ። ትፈልጡ ዲኹም? ድሕሪ ሞት ዝሓተ የለን። እወ፣ ክሰኮ ወደይ ነይሩ፣ ኣነ ይዛረብኩን፣ ክሰኮ ገንዘበይ ገለ። መዓስ ኣብታ ናይ ሞቱ። ከይሞትካ ከለኻ፣ ብህይወትካ ከለኻ ሚስጥር ኣምላኽ ክዛረብ ኢኻ ሎማዓንቲ። ግዜኻ ሎማዓንቲ ክትጥቀመሉ ኢኻ። ግደፎ ሚስጥር ናይ ዓለም፣ ናይ እግዚኣብሔር ሚስጥር ኣብ ውሽጥኻ ዘሎ ማእለያ ዘይብሉ ሓይሊ ኣምላኽ ሰብ ምእንታን ክትጥቀመሉ ካብ ሎማዓንቲ። ስጉምታትካ ብምሉእ ብሚስጥር ሎማዓንቲ ክወፀ። ኣንታ ሓዊ ኣሜን በለኒ። ኣምላኽ ምስክረይ ሎማዓንቲ ስበር ክስበር እዩ። ኣይተሓዝን ኢኻ፣ ድሕዘካ ሓይሊ የለን፣ ብሓይሊ ሎማዓንቲ ምውፃእ ክኾነልካ እዩ። ሻና ማካስ ሪቫና ሞኮት ያላ ቦሶ ሪባ ባባ ኣያ። ብቐዳማይ ክዛረብ ከለኹ ሲ በዚ ሰብ ሪኣ ኣለኹ። በዚ ሰብ ሪኣ ኣለኹ። ኣሜን። በዚ ዘለኹም ሎማዓንቲ ትኸድዎ። ኣሜን። በዚ ዘለኹም በዚ ኳሌክት፣ በዚ ንዓም ቆልዓ ክንብልኩም እየ። በዚ ግን ብሓፈሻ ኣሜን። ኣብርሃም ሓደ ሚስጥር ይፈልጥ እዩ። እንታይ ይፈልጥ? ኣብርሃም ሲ ሚስጥር ይፈልጥ እዩ። ሓንቲ እንታይ ይፈልጥ? እግዚኣብሔር ከም ዝባርኽ። ኣበይ? ኣብ ምድረ በዳ፣ ኣብ ኣጻምእ፣ ኣብ ሽግር፣ ኣብ ጸበባ እግዚኣብሔር እንታይ ይገብር እዩ? እግዚኣብሔር ከም ዘውልድ ከኣ ይኣምን። ኣብ መዓስ? ኣብ 90 ዓመት፣ ኣብ 100 ዓመት ከም ዘውልድ ከኣ ይኣምን። ሎሚ መን ኣነ ተረኛ ዝብል ጉባኤ? መን ሎማዓንቲ ኣነ ተረኛ ዝብል? በኢየሱስ ሎማዓንቲ ኮይኑልካ። ኣምላኽ ምስክረይ፣ ብእምነት ንሕሲትካ ናይ ምስክርነት ግዜኻ ዝመጽእ እዩ። ከም ኣብርሃም ሎማዓንቲ በዚ ርእየ ኣለኹ ኣነ። በዚ ሰብ ዘለን በዚ ኣለኹ። ኣሜን። ንውላድን ንበረኸትን ዝሕይሉ ሰባት ሎማዓንቲ ኣለዉ። ንውላድን ንበረኸትን ዝሕይሉ ሰባት። እንታይ ኢልዎ? ከይባረካኒ ኣይሓድገካን እየ። መን ኢኹም ኢልዎ? ያዕቆብ ድዩ? ወዲ መን እዩ ያዕቆብ? ወዲ ኣብርሃም እዩ። ፈልጣ እታ ሚስጥር። ከይባረካኒ ኣይሓድገካን እየ። ኣንታ ኖ፣ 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 ኖ። መሬት፣ እጓሕ መሬት ድላዩ ይኹን ኣነ ይሓፍርን እየ፣ ንስኻ ትሓፍር። ስለዚ ከይባረካኒ ከምኡ እስከ ከይባረካኒ፣ ዓዊጋ ከይባረካኒ፣ ከይባረካኒ፣ ሎሚ እስከ በል፣ መዓልተይ እዩ፣ ኣምላኸይ ከይባረካኒ ኣይሓድገካኒ። You know፣ እታ ሚስጥር ሲ ፈሊጥዋ እዩ፣ you know። ስለዚ እንድሕር ደኣ ወጊሓ ሰባት ንእግዚኣብሔር ክርእዩ እዮም። ንእግዚኣብሔር ሪኡ ኸኣ ሰብ ብህይወት ኣይነብርን እዩ። ስለዚ ከይተራእየ ብለይቲ ክኸይድ ክኽእል ኣለዎ። ክኸይድ ተኾይኑ ግን እቲ ናይ ኣምላኽ ሰብ ክባረኽ ክኽእል ኣለዎ። ታካ፣ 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 ታካ። ኦያ፣ በዛ ከም ዝሪኣ ኣለኹ። ኣሜን። በዛ ከም ዝሪኣ ኣለኹ። እግዚኣብሔር ከም ዘለና፣ ኣሜን። ላቫስ፣ ኩዒትካ፣ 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 ኩዒትካ ደኸምካ ሰብ። ኩዒትካ፣ ኩዒትካ፣ ኩዒትካ ደኸምካ ሰብ። ሎማዓንቲ ምስ ምንጭኻ ምርኻብ ክኾነልካ እዩ። ቃል ኣምላኽ ከምዚ ኢሉ፣ ኩዒቱ ሓቀ ኢሉ ደፊኖሙሉ፣ ኩዒቱ ደፊኖሙሉ፣ ኩዒቱ ደፊኖሙሉ። ሽዑ ግን ምስ ጓዓዘ ዝቃወሞ ኣይረኸበን እሞኒ፣ ሽዑ እንታይ ኢሎ? ረሓቦት ኢልዋ። ሎማዓንቲ ምስ ረሓቦት ምርኻብ ኮይኑልካ። ማካሻካ፣ ታያያያ። ስማዕ ኣነ ዝነረካ። ኣታ፣ ናብ ካልእ ወሰሎ ጎይታ፣ ኣሜን። ናብ ካልእ ወሰሎ፣ ኣሜን። ስማዕ ኣነ ዝነረካ። ኩዒትካ፣ ኩዒትካ ስደክም ዳከ? ኩዒትካ፣ ኩዒትካ ስደክም። ሚስጥር ዘለዎ ሰብ ኣይደክምን እዩ። ሚስጥር ዝፈልጥ ግን ኣይደክምን እዩ። ይኹዕት ይደፍኑሉ። ዋ። ኩዒት ደፊኖም ኣለዎ። ድኳዓቱ ጥራሕ ይኹዕት ይደፍንዎ። ኳዓት ጥራሕ ይኹዕት ይደፍንዎ። ሽዑ ምስ ኳዓተ ግዳ ይብል፣ እግዚኣብሔር ካብ ሰማይ ካብ ኣርያም ርእይኒ፣ ሚስጥሩ ካብ ሎማዓንቲ ኣብ ህይወተይ ክፍጸም እዩ። ስለዚ ካብ ሎማዓንቲ ዝድፈን የለን፣ ራሕቦት። ኣይ፣ ኣይ፣ ኣይ። ሃሌሉያ፣ ሃሌሉያ። መን ሒዙ ኣሎ ማይክሮፎን? ምስ ግዜ ክጎየ የሱስ ጎይታ፣ ኣሜን። ክትንክፎ ዘለና ክትንክፎ፣ መን ምዃንካ ሎማዓንቲ ክነግረካ፣ ኣሜን። ወንጌል ዮሃንስ ክፈተለይ 15። ወንጌል ዮሃንስ 15 ካብ 14 ጀሚርካ ንበለይ። ወንጌል ዮሃንስ 15 ካብ 14። ጎይታ ብየሱስ ስም ጉባኤ። ንስኻትኩም እዚ ዝእዘኩም ዘለኹ ንስኻትኩም እዚ ዝእዘኩም እዚ ዝእዘኩም ዘለኹ ዘበልኩ ኩሉ እንተ ገበርኩም ዘበልኩ ኩሉ ከዓኒ ኣዕሩኽተይ ኢኹም። እንተፈለጥኩም ኣዕሩኸይ ኢኹም። ኢኹም። እንታይ ገበርኩም? ብምሉኡ ዝነግረኩም ዘለኹም እንተፈለጥኩሞስ ኣዕሩኸይ ኢኹም። ሃሌሉያ። ኣታ ሰብ፣ ኣታ ሰብ፣ ዋይ፣ ዋይ፣ ዋይ። እስከ ቀጽለለይ ደሓን። 15 በለይ። እቲ ካብ ኣቦ ዝሰማዕክዎ እቲ ካብ ኣቦ ዝሰማዕክዎ ዘበለ ንኣኻትኩም ዘበለ ኩሉ ንዓኻትኩም ስለ ዘፍለጥኩኹም ስለ ዘፍለጥኩኹም እየ ኣዕሩኸይ ዝብለኩም። እየ ኣዕሩኸይ ዝብለኩም ዘለኹ። 16 በለይ። ኣነ ሓረኹም እምበር ኣነ ሓረኹም እምበር ኣይሓረኹም። ኣይሓረኹምን። ክትከዱ ኢኹም። ክትከዱ ፍረ ክተፍርዩ፣ ፍረኹም ድማ ነባሪ ክኸውን። 14 ኣሎ? 14 ጅምከታ ኣሎ? ንስኻትኩም እዚ ዝኣዘዝኩኹም ዘበለ ኩሉ እንተገበርኩም ተገበርኩም ሲ ኣዕሩኸይ? ኣዕሩኹም ኢኹም። ዝኣዘዝኩም ኩልኩም ኢኹም ኣዕሩኸይ? ኢኹም። ምስ መን ከም ትኸይድ ክፈልጠካ ሲ? ምስ መን ትውዓል ተኻስ ንገረኒ፣ ንሓቀይ ዝበሃል? ዓርኪ መን ኢኻ ስኻ? ዓርኪ መን ኢኻ ስኻ? ዓርኪ የሱስ። መን እዩ መዋዕልትኻ መን እዩ? መን እዩ ዓርክኻ? የሱስ። መማህርትኻ መን እዩ? የሱስ። መዛርትኻ መን እዩ? ከምኡ ይብል ኣሎ። ኣሜን። ከምኡ ስለሆነ ዓርኸ ይብለኩም ኣሎ ኢሉ። ኣሜን። ሽዑ ዞ ኣይበለን። ብዘሎ ሚስጥር ኣቦይ ኢና ማካሳ ካሻ። ብዘሎ ሚስጥር ኣቦይ ስለ ነገርኩኹም ሲ ዓርኸ ይብለኩም ኣለኹ። ኣሜን። ብዘሎ ሚስጥር ዓርኪ ማለት ናይ ዝልቡ ዝነግርኒ። ዓርኪ ማለት ሲ ናይ ልቡ ከይሓበ ብምሉእ ዘኻፍለካ ማለት እዩ። ዓርኪ ዝፈልጥ ሰብ ኣሎ ድዩ? ዓርኪ መሓዛ ዝፈልጥ ሰብ ኣሎ? ሚስጥርካ ኣይትሓበሉን ኢኻ ምሽ? ብዘሎ ሚስጥር ኣምላኽ ስለ ዘበልኩኹም ሲ ዓርኾይ ይብለኩም ኣለኹ። ኣብ ሰማይ ዘሎ ሚስጥር ብምሉእ ስለ ዘዕለልኩኹም ዓርኾይ ይብለኩም ኣለኹም። ስለዚ እሱ ኣነ ሓሪኩም እምበር ንስኹም ኣይሓረኹምንን። ክትከዱ ኢኹም፣ ክትፈርዩ ኢኹም፣ ፍሬኹም ከዓኒ ነባሪ ክኸውን እዩ። ያና ማካስ። ካብ ሎሚ ኣምላኽ ምስክረይ ነባሪ ዝኾነ ህይወት ክትፈሪ ኢኻ። ነባሪ ዝኾነ ናብራ ክትነብር ኢኻ። ኣሜን። ኣነ ሓሪኩም እምበር ንስኹም ኣይሓረኹምንን። ኣነ ኣይሓረኩም። እንታይ ትኮኑ? ዓርኾይ ትኮኑ። ጎይታ ሲ ኣነ ኣብዚ ዝርድአኒ ሓደ ነገር ተረዲእና። ኣሜን። ሚስጥር ምሻ ኣሎ? ሚስጥር ሲ ትእክቦ፣ ትእክቦ እሞ ምስ ኣከብካዮ ሲ እንታይ ደልኒ? ክዛረበሉ ምሽ ደሊ ሓቀይ? ከምኡ የጋጥመኒ ሓደ ሓደ ግዜ ኣብ ካውንስል። በቃ ሚስጥር መዓት ተኣኪቡ ጸንሖም ኣብ ውሽጢ እሞ ምስ ኣዕለሉስ ይፈውሶም። ኡፍ ይብሉ ሓቀይ ምሽ? ከምኡ ሎ ሓቀይ? ጎይታ ኸኣ ኣኪብዎ፣ ኣኪብዎ ናይ ሰማያት ሚስጥራት ምስ ኣከቦ ምስ በዝሐ ሲ ንመን ክካፍሎ ኢሉ? ሽዑ ክሓሪ ኣለኒ ሰብ ኢሉ። ሽምካ ዝተጸውዕ? ክሶ ወደይሲ ክጸውዕ ኣለኒ ኢሉ። ካብ ወደይሲ ዓርከይ ገብሮ ኣለኒ ኢሉ። ዓርከይ ገይርካ ሚስጥረይ ክነግሮ ክኽእል ኣለኒ ኢሉ። ኣያ ናማስ። ኣታ ሰብ፣ ኣታ፣ ኣነ፣ ነው ብዙሕ እየ ዝፈልጥ፣ ብዙሕ እፈልጥ። ሓደ ሃብታም ሰብ ዓርክኻ ተኾይኑ ብጣዕሚ ኢኻ ትሕጎስ። ሓደ ዘለዎ ወይ ዝና ዘለዎ ወይ ሓላፊ ወይ ገለ ንእሽተይ ሚስጥር፣ ዋ፣ ሎማዓንቲ ምስ ሓደ ክሰው ኢለ መዓት ሚስጥርካ ነጊርኒ። ያናካ። እቲ ሰማይን ምድርን ዝፈጠረ እግዚኣብሔር የሱስ ክርስቶስ ወዲ ኣምላኽ ሲ፣ ጸዊዑ ዓርኪ ገይሩ ሲ፣ እቲ ኣብ ውሽጢ ዝነበረ ብምሉእ ሚስጥር ሲ፣ ከመይ ማለት ድዩ? ነረካ ሓደ ካልእ ከመይ ማለት ምዃኑ ሓንስ ናይ ኣምላኽ ሰብ። ከመይ መስሊካ? ከምዚ ገይሩ ሲ፣ ክሶ ወደይ፣ ደይኮነስ ክሶ ዓርከይ። ኣብ ሰማያት ገዛ ኣለካ። ኣብ ሰማያት ህይወት ኣሎ። እስኻ ንፈውሲ ኢኻ ጸዊዕካ። ንስኻ ብሩኽ ኢኻ። ንስኻ ዲኻ ኣለኻ፣ በዓል ኣብርሃም ዘይረኸብዎ ሚስጥር እስኻ ረኺብካ ኣለኻ። ብምሉእ ንስኻ ከምዚ ገይሩ ሲ ይዕለካ። ኣሜን። ሎማዓንቲ እዚ ተኸፊቱ ዝዕል ሰብ ዶ ኣሎ ድዩ? ከምዚ ኣምላክ ይዕለካ። የሱስ ከምዚ ሎማዓንቲ ይዕለካ። ኣሜን። ብዘሎ ሚስጥር ኣምላኽ ተዘርኩም ሲል ኣለኩም ኣዕሩኸይ ይብለኩም ኣለኹ። እንታይ እቲ ሚስጥር ግን? ሚስጥር እንታይ እዩ? እንታይ ኣሎ ሰማያት? ገለ ክዛረብ ናይ ሰማያት ሚስጥር። ኣብ ሉቃስ 16 ጥቕሲ 19 ጀሚሩ ክሳብ 31 ዘሎ ሓደ ነገር ኣሎ። እንታይ ይብል? በሉ ኢልዎም፣ ሕራይ ሚስጥር ክነግረኩም ኢልዎም። ኣብ ሰማያት እንታይ ኣሎ ክነግረኩም ኢልዎም። Praise God. Praise God. ሎማዓንቲ መቸም እዚ ንድሕር ሰሚዕኻ ኖርማል ሰብ ንድሕር ኮንካ ሎማዓንቲ እንድዒ ይብለካ ኣለኹ። ካብ ሎማዓንቲ ሲ ህይወትካ ኣብ ሰማያት እያ ክትረባ። ኣሜን። ህይወትካ ሲ ኣብ ሰማያት እያ ክትረባ። ኣሜን። ህይወትካ ሲ ኣብ ሰማያት እያ ክትረባ። ጎይታ ብምስላ ከምዚ ዛሪቦም። ኣብ ሓደ ግዜ ኢሎም ሓደ ሃብታም ቀይሕ ክዳን ተኸዲኑ ጽቡቕ ዝበልዕ ሰብኣይ ነበረ ኢሉ። ሓደ ኣልኣዛር ዝበሃል ከኣ ድኻ ሰብኣይ ከኣኒ፣ ኣብ ኣፍ ደገ ኮይኑ ሲ ርፍራፍ ናይቲ ሃብታም ክበልዕ ሃረር ይብል ነበረ። ኣይሃቦን። ቁስሊ ነይርዎ፣ እቲ ቁስሊ ከማን ሲ ኣኽላባት እናመጹ እንታይ ገይሮም ይልሕስዎ ነበሩ። ኣያና ማካታካሽ። ሽግርካ መከራኻን ሎማዓንቲ ኣምላኽ ምስክረ። ሰብ ሎማዓንቲ ኣይሓልፎን ሽግርካ። ሰብ ሎማዓንቲ ኣይሓልፎን መከራኻ። ሎማዓንቲ ክራይስት ባዕሉ ዝሓልፎ። ኣሜን። እወ፣ ሃብታም እኮ ወላ ሓንቲ ክገብር ኣይክእልን እዩ። ዘለዎ እኮ ንድሕሪ ኣምላኽ ዘይበለ እኮ ክገብር ኣይክእልን እዩ። ትፈልጥ ዲኻ? እግዚኣብሔር ንድሕሪ ኣዘዞ ሲ ኣለዎ ኢልካስ ኣይትጸበዮ። ኣምላኽ ክእዝዞ ጥራሕ ኣዝዝ ኢኻ። ኣሜን። እርደካ ኣሎ ድዩ? እወ ኣለዎ፣ ሓወይ፣ ሓፍተይ፣ ኣዝማደይ ከምዚ ኣለዎም ክገብሩሉ እዮም። ሓንቲ መዓልቲ ኢልካ ንድሕሪ ጽበይ ሓንቲ መዓልቲ ክሕዱኻ እዮም። ዘይክሕድ ንዘለኣለም እሙን ኮይኑ ዝነብር ግን ንሱ እዩ። ኣሜን። እሙን ኮይኑ ዝነብር ኣብ ዕብራውያን ከምኡ ኢሉ፣ እሙን ኮይኑ ንዘለኣለም ዝነብር ኢልዎ ኣሎ። ደሓር ኢልዎ ሲ ኣልኣዛር ሲ ሞይቱ ኢልዎ። ኣልኣዛር ሞይቱ። ልክዕ ምስ ሞተ መልኣኽ መጺኡ። ሕዝ ኣቢሉ ሓቒፉ ሲ ናበይ ወሲድዎ? ናብ ሕቑፎ ኣብርሃም። ኣታ ናይ መንግስቲ ኣምላኽ ሚስጥር ነግረካ ኣለኹ። ናይ መንግስቲ ኣምላኽ ሚስጥር ነግረካ ኣለኹ። ሓቒፉ ሲ ናበይ ወሲድዎ? ናብ ኣብርሃም ሲ ወሲዱስ ወድኻ እዩ እዚ። ብየሱስ ዝኣመነ እዩ እዚ። ምስጢር ከማን ክዕለካ እዩ፣ ብዛዕባ ክራይስት ከማን ክዕለካ እዩ። ሽዑ እቲ ሃብታም ከዓኒ ሽዑ ሽዑ ሞይቱ። ሕዝ ኣቢሉ መናፍስቲ ኣጋንንት ናበይ ወሲዶሞ? ናብ ሲኦል። ሽዑ ተራእየሲ እቲ ኣልኣዛር ዝበሃል ብዙሕ ሽግርን መከራ እንዳሓለፈ ሰብኣይሲ ኣብ ሕቑፎ ኣብርሃም ኮይኑ ይስሕቕ ርእይዎ። ቁስሊ የብሉ፣ ሽግር የብሉ፣ መከራ የብሉ፣ ሕማም የብሉ፣ ናይ ብኽያትን ናይ ሓዘንን ግዜ ተወዲኡ እናሰሓቖስ ርእይዎ። ኢሉ። እሱ ኣብ ሲኦል ተሳቐ፣ እቲ ከዓኒ What is the difference? The difference ክነግረካ ዶ? እቲ ኣብ ምድሪ ከሎ ምስጢር ክርስቶስ ፈሊጥዎ እዩ። እቲ ከዓኒ ኣብ ምድሪ ከሎ ምስጢር ሃፍቲ ፈሊጡ። ሎማዓንቲ ኣምላኽ ምስክረይ፣ ሃፍቲ ቅድሚ ኣምላኽ ኣይስራዕን እዩ። ሃፍቲ እስከ በል ቅድሚ ክርስቶስ ኣይስራዕን እዩ። ፍልጠት እስከ በል ቅድሚ ክርስቶስ ኣይስራዕን እዩ። ቀዳማይ ክስራዕ ዘለዎ ክርስቶስ እዩ። ስለዚ ሃፍቱ ካብኡ ከውፅኦ ኣይከኣለን። ካብኡ ከውፅኦ ኣይከኣለን ሃፍቱ። You know? ካብኡስ ከውፅኦ ኣይከኣለን ሃፍቱ። ስለዚ ምስ ረኣየስ፣ ዋ፣ እንታይ ረኣየ ኣብዚ ኣትየስ ኣትዩ? ሽዑ ተራእየስ ኣብርሃም፣ ኣቦይ ኣብርሃም ኢልዎ። ናብቲ ዘለኻዮ ክመጽእ ምእንታንሲ ጸውዐኒ በጃኻ ኢልዎ። ና፣ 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 እስኻሲ ኣብ ምድሪ ከለኻ ኣላጊጽካ ኢኻ፣ ይኣኽለካ ኢልዎ። ኣብ ምድሪሲ ክብረትካ ወሲድካ ኢኻ። እዚ ግን ብሚስጥረይ ዝነብር ነይሩ። ስለዚ እስኻ ናባና ከይትመጽእ፣ ንሕና ከኣኒ ናባኻ ከይንመጽእ ኣብ ማእኸልና እንታይ ኣሎ? ከልካሊ ነገር ኣሎ። ኡይ። ክነግረካ እየ። ንግሆ ተሲእኻ በዚ ኣብርሃም፣ በዚ ያዕቆብ፣ በዚ ኢሳቅ፣ በዚ ክርስቶስ ኣብ መኣዲ ኮፍ ኢልካ ትበልዕ ኢኻ። ኣሜን። እናሓቆፉ ሲ ኣንታ ጅግና ናይ ኣምላኽ ሰብ። ኣሜን። ኣንታ ብሩኽ ናይ ኣምላኽ ሰብ። ኣንታ ብሩኽ ወዲ ኣምላኽ። ንዓ እስከ ብላዕ። ኣሜን። ኣብ መኣዲ ኣብርሃም ዝብል ጽሑፍ ኣሎ። ኣብ መኣዲ ኣብርሃም። ድሕሪ ትንሳኤ፣ ድሕሪ ሞት ምስ ተሰእኻሲ ኣብ ናይ ኣብርሃም መኣዲ ኮፍ ኢልካ ምስ ኣብርሃም መኣዲ ምብላዕ ይኾነልካ። ካብዚ ዓቢ ምስጢር ኣሎ ድዩ? ያ፣ ዘይኣመነ እቲ ዘለዎ ሓይሊ ካብቲ ናይ ምንዳድ ሓዊ ክትርፎ ይክእል እዩ። ኣሜን። ስለዚ እዚ እቲ ምስጢር ኣምላኽ። እቲ ምስጢር ኣምላኽ ሲ ጎይታ ንሃዋርያ ዝነገሮም እዚ እዩ። ኦኬ፣ ሎማዓንቲ ሕጂ ናብ ምስትኽካል ከይድና፣ ኣሜን። ናብ ምስትኽካል ከይድና ሕጂ። ማራ ካሳካሽ። ክንከይድና፣ ኣሜን፣ ናብ ምስትኽካል ከይድና። ሎማዓንቲ ኢለካ እየ፣ ከይተለወጥካ ኣይትወጽእን ኢኻ ኣብዚ ጉባኤ እዚ። ብሓይሊ ሎማዓንቲ መንፈስ ኣምላኽ ኣብ ውሽጥካ ኣትዩ ይሰርሕ፣ ኣሜን። ገለ ነገር ሒዝካ ትወጽእ ኢኻ። ገለ ነገር ኣብ ህይወትካ ሎማዓንቲ ክኸውን፣ ኣሜን። ኣሜን፣ ኣሜን፣ ኣሜን። ኣሜን ዶ? ይኹነልካ ምሽ? ሎማዓንቲ ገለ ነገር ይኹን። ኣብ መንግስቲ ኣምላኽ እንታይ ኣሎ? ኣብ ናይ ኣብርሃም መኣዲ ምብላዕ ኣሎ። እቲ ምስጢር ኣምላኽ እሱ እዩ። ክርስቶስ ዘምጾ ዝገሃዶ ሲ እንታይ እዩ? ኣብ መኣዲ ናይ ኣብርሃም ኮፍ ኢልካ ምስ ኣብርሃም እንዳዕለልካ ንዘለኣለም ምብላዕ እዩ። ውይ፣ ሳዋ ዝኸደ ሰብ ኣሎ ማእኸልና? ሳዋ ዝኸደ ሰብ ኣሎ? ወይ ተዓሊም ተዓለመ? ፎሌን ሓቀይ ኣሎ? ፎሌን ትገብር። ቁርሲ ሓቀይ ኣሎ? ጭር ወይ ፊጽ ዳጉያ ከይድካ ሓቢርካ ትበልዕ ሓቀይ? ፋዱስ ሓቢርካ ትምሳሕ። ድራር ሓቢርካ ትድረር። ኣብ ሰማያት ከኣ ፊስካ ምስ ኣብርሃም። ፊስካ ምስ ኣታ ሎማዓንቲ ክትናፍቆ ጀሚርካ ገለ ቁሩብ ናፍቆት ገለ ቁሩብ ናፍቆት ዶ መጸካ ኣለዎ ውሽጥኻ? ገለ ናፍቆት። ጽባሕ ንጎስ ኣንጊኻስ ምስ ኣብርሃም መኣዲ ምሳሕ። ቁርሲ ምስ መኣዲ፣ ኣሜን። ሰሓቕን ደስታን ሓጎስን። እንታይ ኢሎ ተመንሲ ንሰብ እንታይ ገብሮ ኣይነኽሶን ኢሉ ሓቀይ ምሽ? ምስ ኣንበሳስ ምድቃስ ክኸውን እዩ። ኣብ ራእይ ዮሃንስ ከምኡ ዝብል ጽሑፍ ኣሎ። ናብኡ ኢኻ ሎማዓንቲ ጉዕዞኻ። ካልእ ተስፋ የብልካን ንስኻ። ተስፋኻስ ናበይ? ናብቲ ዘለኣለማዊ ዝኾነ ናይ እግዚኣብሔር መደብ። እሱ እቲ ምስጢር ኣምላኽ። ክብሪ ንኣምላኽ ይኹን። ስለዚ ነዚ ነገር እዚ ምእንታን ብዝግባእ ከይስተውዕሎ ዝቃለስ ሓይሊ ኣሎ። ሕጂ ኣብዚና ንመጽእ፣ ነዚና ንዕርዮ፣ ኣሜን። ነዚና ንዕርዮ። ማካሻ ካታ ካሻ ካሽ። ነዚ ነገር እዚ ከይስተውዕሎ ሲ ዝቃለስ ሓይሊ ኣሎ። ጎይታ የሱስ ክርስቶስ ብዘሎ ምስጢር ነጊሮም፣ ሓቀይ? ወንጌል ዮሃንስ 15 ብዘሎ ምስጢር መን ነጊሮም? ንሃዋርያት። ነቶም 11 ሃዋርያት ብዘሎ ምስጢር ነጊሮም። 12 ይሁዳ ሞይቲ። 11 እዮም ግን ብዘሎ ምስጢር ክዛረቡ ይኽእሉ እዮም፣ ይፈልጥዎ እዮም። ሓንቲ መዓልቲ ግን እቲ ሰራቒ ሰሪቕዎም። ኣብ ሉቃስ ምዕራፍ 24 ኣብ ትሕት ኢልካ እንድሕር ርኢኻዮ፣ እንዳኸዱ ከለዉስ ይዛረቡ ነይሮም፣ ሓቀይ ምሽ? እዚኣ ሓዝዋ ኢኹም። ሎማዓንቲ እታ ዝዓበየት መልእኽተይ እያ። ሉቃስ 24:25። ንሳቶም ድማኒ፣ ንሱ ድማኒ ኣቱም ነቢያት ተዛረብዎ ኩሉ ንምእማን ልቦም ዝደንጎየ በሎም ኢሉ። ኢና ካሳካሽ። ሓዙ ንሕራይ እንታይ ኢልዎም? ኣቱም፣ ንሱ ድማ በሎም፣ ኣቱም ነቢያት ዝበሎ ኩሉ ንምስዋዓት ልቦም ዝደንጎየ፣ ዝደንጎየ። ሃዋርያት እዮም እኮ፣ ሃዋርያት እዮም። ናበይ ይኸዱ ነይሮም? እንታይ ትበሃል እታ ቦታ? ሄማውስ ሓቀይ? ባዳይ ሰብ እኮ ነይረ። ናብ ሰብ ሄማውስ ሓቀይ? እንዳኸዱ ከለዉ ሲ፣ እወ፣ ኣብዚ ጋሻ ዲኻ? ኣብዚ ሰለስተ መዓልቲ ዝኾነ። ሓዙለይ። ኣበይ ዝኾነ? ሰለስተ መዓልቲ ሓዙለይ። ሓዝዋ እዚኣ ሕራይ። ድሕሪ እንታይ ኢሎም? የሕዋትና ሲ ናብ መቓብር ከይደን ክደልዮ ሲ ኣይጸንሐን። እንታይ ማለት እዩ? እንታይ ማለት እዩ? ያ። ሓዙ ንሕራይ። መቓብር ከይደን ሲ ሲኖኖስ ተመሊሰን። ሰሚዖም እዮም። ሰሚዖም ኣለኹም? እንታይ ሰሚዖም? ኣብ መቓብር ከም ዘየለ። ብሳልሳይ መዓልቲ ክትንስእ ኢሎም ድሓከይ? ተንስኡ ኣምላኽና ክነገሩ ዝብሉሲ? እወ፣ እስኻ ጋሻ ዲኻ? ኣብ ሰለስተ መዓልቲ ዝኾነ። ከማንሲ፣ ካባናሲ፣ ገለ ኣዋልድ ከይደንሲ፣ ሬስኡስ ኣይረኸብዎን። መፅአን ክዛረባሲ፣ ኣሕና ነርና ኢና። ሰሪቖሞ እዮም፣ የለን ኢለንሲ፣ ክዛረባ ሰሚዕና ኢና እዮም ዘለዎም። ስለዚ እስኻስ ጋሻ ዲኻ ኢሎሞ። ፕሬዝ ጋድ። ክልተ ምስክርነት ዓያሹ ደንዚዞም። ነቢያትን ጽሑፋትን ዝበልዎ ንምስዋዓሲ ልቦም እንታይ ዝኾነ? ዝደንዘዘ፣ ዝደንጎየ፣ ምስጢር ዝርስዑ። ጎይታ ዝዛረቦም ዝርስዑ። ዝርስዑ፣ ዝድርብዩ እዩ ይብሎም ዘሎ። በየሱስ ሎማዓንቲ ንምህውላል ኣምላኽ ሎማዓንቲ ይባል። ኢች ኤቭሪ ደቂቕ ነገር ሎማዓንቲ ንምህውላል። ጎይታ ዝገበረልካን ጎይታ ዝበለካን ንምህውላል። ካብኡ እዩ ሓይሊ ዝወፅእ። ኣሜን። ሓይሎም ተበሊዑ። በቃ ጎይታ ሞይቱ ከም ኩሉ ሰብ ሞይቱ እዮም ጸብዮም። ምክንያቱ ጎይታ ግን እንታይ ኢሎም? ብሳልሳይ መዓልቲ ክትስኤ። ናብ ገሊላ ሕለፉ። ኣብኡ ኻነ ክቕድመኩም እየ ኢልዎም እዩ። ነዚ ረሲዖሞ። ረሲዖሞ። ጎይታ ከም ዝስዕዑ ኸዓ ፈልጥ ነይሩ እዩ። ስለዚ እንዳኸዱ ከለዉ ኣብ መንጎም ሕውስ ኢልዎም ከም ሓላፍ መንገዲ መሲሉ። ወያ ካታካሽ። ሎማዓንቲ ከም ሓላፍ መንገዲ መሲሉ ሎማዓንቲ ገዛኻ ክኣቱ እዩ። ከም ሓላፍ መንገዲ መሲሉ ሎማዓንቲ። ተስፋኻ ሎማዓንቲ ንምፍጻም። ጓለይ ሎማዓንቲ ምዝጋፍ ክኸውን፣ ኣሜን። ጓለይ! ወደይ ሎማዓንቲ። ኣምላኽ ምስክረይ ሎማዓንቲ። ኣምላኽ ምስክረይ ሎማዓንቲ። ብለይቲ ሎማዓንቲ መላእኽቲ ዝዛረቦ ሰብ ኣሎ ሎማዓንቲ። ብለይቲ ሎማዓንቲ ሓይሊ ዝሕዶ ሰብ ኣሎ ሎማዓንቲ። ብሕልሚ ሎማዓንቲ ክብሪ ኣምላኽ ዝርኢ ሰብ ኣሎ ሎማዓንቲ። ብራእይ ሎማዓንቲ ድቃስ ዝስእን ሰብ ኣብ ማእኸልና። ኣይ፣ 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 ናይ እግዚኣብሔር ሓይሊ እናወረደ ሎማዓንቲ። ናይ እግዚኣብሔር ክብሪ እናወረደ ሎማዓንቲ። መላእኽቲ ሎማዓንቲ። ነቲ ናይ እግዚኣብሔር ሓይሊ፣ ናይ እግዚኣብሔር ጽንዓት ሎማዓንቲ። በኢየሱስ ሎማዓንቲ። ኣይ፣ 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 በኢየሱስ ሎማዓንቲ። ሻና ማካስ። ሎማዓንቲ ካልእ መዓልቲ። ትማሊ ካልእ መዓልቲ፣ ሎማዓንቲ ካልእ መዓልቲ። ሎማዓንቲ ናይ መላእኽቲ መዓልቲ፣ ሎማዓንቲ። ሎማዓንቲ ናይ ምግላጽ መዓልቲ፣ ሎማዓንቲ። ሎማዓንቲ ናይ ሓይሊ መዓልቲ፣ ሎማዓንቲ። ከም ዝሓለፈ መዓልቲ፣ ሎማዓንቲ ኣይኮነን። ሎሚ is different day። ኣይ፣ ያካ ኣስተጋሽ። ሓፈል፣ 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 ሓፍ፣ ሓፍ፣ ሓፍ። ሓፍ፣ ባዕልካ ካምቻው ሓፈል፣ ሓፍ፣ ሓፍ፣ ሓፍ። ሓፍ። ኖ፣ ኖ፣ እወ፣ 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 እወ። ሓፍ፣ ሓፍ፣ ሓፍ። ኢድካ ሓፍ ብለይ። ኣነ ሎማዓንቲ መላእኽቲ ምሳኻ ክሓድሩ እየ ኣለኹ። መላእኽቲ ሎማዓንቲ ምሳኻ፣ በኢየሱስ ስም ሎማዓንቲ። ማካሻ ካሳካሽ። ኦራ ካሳካሽ። ኣምላኽ ምስክረይ፣ ሓንቲ ንምስክርነት ንሳ ደው ኣቢላ ኣለኹ ኢልኒ። ንምስክርነት ሎማዓንቲ ደው ኣቢላ ኣለኹ ኢልኒ። መላእኽቲ ተዛረበ ሎማዓንቲ ክሓድሩ እዮም። ብዙሕ ሚስጥራት ሎማዓንቲ። ብዙሕ ሚስጥራት ሎማዓንቲ። ብዙሕ ሚስጥራት ሎማዓንቲ። ብዙሕ ሓይሊ ሎማዓንቲ። ብዙሕ ሓይሊ ሎማዓንቲ። ሚስጥራት ሎማዓንቲ እግዚኣብሔር። ናይ እግዚኣብሔር ሚስጥር ሎማዓንቲ። ማሻ ካታ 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 ካታ። ኦራ ባባ ባባ ያ። ኣያ ያ ያ ያ ያ። ሎሚ ኣነ ክሓልፈኒ ዝብል ሰብ ሎማዓንቲ። ኣነ ታረኛ እየ ዝብል ሎማዓንቲ። ግደይ እዩ ሎማዓንቲ ዝብል። መዓልተይ እዩ ሎማዓንቲ ዝብል። መንፈስ ኣምላኽ እንዳወረደ እዩ ሎማዓንቲ። ናይ እግዚኣብሔር ክብሪ ሎማዓንቲ እንዳወረደ እዩ። ናይ እግዚኣብሔር ሓይሊ ሎማዓንቲ እንዳወረደ እዩ። ናይ እግዚኣብሔር ህላውነት ሎማዓንቲ እንዳወረደ እዩ። ማካሻካስ። ኢናማስ። ኦራባጋስ። ሓፈለለ፣ ሓፍ፣ ሓፍ፣ ሓፈለለ። ሓፈለለ፣ ሓፍ፣ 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 ሓፍ። ሓፈለለ። እወ፣ እወ፣ እወ። ሓፈለለ። እወ፣ ስኻ፣ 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 ስኻ። ማካስ፣ ኣነ እስከ በል። ተስፋ እስከ በል። ኣይቆርጽን እየ። ተስፋ ዘቑርጽ ኣብ ዙርያኻ ኣሎ። ተስፋ ዘቑርጽ ነገር ኣብ ዙርያኻ ኣሎ። ትጽዕረሉ እሞ ይብተን። ትጽዕረሉ እሞ ይብተን። ትጽዕረሉ እሞ ይብተን። እንታይ ይገብር እየ ከም ጎይታ? ሎማዓንቲ ኣብ ውሽጥኻ ሚስጥር ክኣቱ እዩ። እቲ ሚስጥር ሳይንስ ኢኻ፣ ደየድክም ሚስጥር ክኸውን እዩ። ፈጺምካ ሎማዓንቲ ኣይክትደክምን ኢኻ። ምክንያቱ you have a call። ጸውዒት ኣለካ። ጸውዒትካ ከዓኒ ትሬኒንግ ትገብሮ ኣለኻ። ኤክሰርሳይዝ ትገብሮ ኣለኻ። ብዙሕ መከራ እናሃለዎ፣ ብዙሕ ሽግር እናሃለዎ፣ ኖ፣ ኖ፣ ነዚ ጉዳይ እዚ ኣይገድፎን ኢልካ ኣለኻ። ስጋ መወዳእታ ክቃለሶ ኢልካ ኣለኻ። ነቲ ሰብ ከዓኒ ካብ ሽግር ከውፅኦ ኢልካ ኣለኻ። ሎማዓንቲ እግዚኣብሔር፣ ሃ፣ እስከ ላፍካ፣ ናይ እግዚኣብሔር መንፈስ ሎማዓንቲ፣ በኢየሱስ ስም። ሻና ማካስ ኮሽኮስ። ናካታራ ካታካ። ያና ማካስ ኮ ሾኮቲያስ። ሪቫራዎስ። ጋሻ ዲኻ ኢሎሞ። ጋሻ ዲኻ እስኻ። በሰለስተ መዓልቲ ዝኾነስ ጋሻ ዲኻ? ኢ፣ ከምዚ ኢልና ዝጸበናዮ፣ ንህዝቢ እስራኤል፣ ንህዝቢ ዓለም ሓራ ከውጽእ ኢልና ዝጸበናዮ ሰብኣይ የሱስ ክርስቶስ ሞይቱ፣ ሳልሳይ መዓልቲ ሰው ኣይበሉን። ሳልሳይ መዓልቲ ሎማዓንቲ፣ ከማንሲ ሳልሳይ መዓልቲ ክትስእ ዝጸበናዮ ተሰሪቑ። መን ሰሪቑ? ኣታኽልቲ ዝሕሉ። ከምኡ ድያ ትፈልጦ? ኣታኽልቲ መቃብሩ ፈነቃቀለ። ከምኡ ነይሩ ቆልዑት፣ እ? እንታይ ትብል ነይራ ትምህርቲ? ቆልዑት ከለና ኣብ ትምህርቲ እዛ። መቃብሩ ፈናቀለ፣ ፈናቀለ። ከምኡ ዝበሃል ነይሩ መዝሙር ቀደም፣ ረሲዕናዮ፣ እ? ፈናቂሉ ወፂኡ፣ ኣሜን። ፈናቂሉ ወፂኡ መቃብር። መቃብር ኣፅኒዑ ኣይሓዞን። ኣታኽልቲ ኣይሰርቆን እዩ። በዓል ኣታኽልቲ ኣይሰርቆን እዩ። ሓይሊ የብሉን። ኣብኡ ዝኣተወ ይፍወስ ደኣ እምበር ኣይስረቕን እሱ። ኣብኡ ዝኣተወ ይቕባእ ደኣ እምበር ኣይስረቕን እሱ። ኣይ፣ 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 ኣይ። ኣይ፣ ኣይ፣ ኣይ። ሰሪቖሞ እዮም ዘለዉ። ሰሪቖሞ በቃ፣ ሰሪቖሞ ወሲዶሞ። ዋ፣ ኣቱም ነቢያትን ጽሑፋትን ዝበሎም ንምስማዕ ድንዙዛት። እንታይ ኩኑ ድንዙዛት ኢኹም? እስከ መጽሓፍቲ ኣንብቡ። ሳልሳይ መዓልቲ ክትንስእ ዝብል ጽሑፍ ትረኽቡ ኢኹም። ብሳልሳይ መዓልቲ ሳይኮን ሬዝ ኣፕ። ካብ ምዉታት ክትንስእ እዩ። ኣብ ዝፋነ ኣምላኽ ክኸይድ እዩ። ኣይ፣ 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 ኣይ። ንዖም ዶ መሊስዎም? እወ መሊስዎም። ኣብ ወንጌል ዮሃንስ 21:3 ከዓኒ ጴጥሮስ እንታይ ኢሉ? በቃ ናይ ጎይታ ነገር ኣብቂዐ እንዲ ኣነ ሕጂ ዓሳ ይገድፍ ኢሎም። ሎማዓንቲ ካብ ስራሕ ዓለም ተመሊስካ ናብ ዕዮ ትኣቱ ኢኻ። ካብ ስራሕ ዓለም ይብለካ ኣለኹ፣ ካብ ቢዝነስ፣ ካብ ዶላርን ዩሮን ምቑጻር ወጺኻ ሎማዓንቲ ብትንቢት ሎማዓንቲ ብናይ እግዚኣብሔር ሓይሊ ሎማዓንቲ ይብለካ ኣለኹ። ሎማዓንቲ እግዚኣብሔር ከም ለሎ ኣሜን። ካብ ዶላር ምቑጻርን ካብ ዩሮ ምቑጻርን ወጺኻ ሎማዓንቲ ብቕብኣት ሎማዓንቲ ምዝራብ ክጅምር ኢኻ ሎማዓንቲ። በቃ ኸይዲ ወዲ እዩ የሱስ ክርስቶስ እንታይ ኮይኑ እዩ? በቃ ሰሪቖም እዮም። በቃ የለን ካብ ሕጂ ተስፋ። እንታይ ንግበር? ዓሳ ንግፈፍ ንዑናይ። ኣነ ዓሳ ገፍ ኢሎም። ዋ፣ እስከዚ ኣነ 50 ንኸይድ። ንመንገዲ ፍካያ ክትከይድ ዳኒ። ምኽንያቱ መጀመርታ ስኻ ጸዊዕኻና። ጸዊዕኻናስ ስኻ ከይድካ ሳሕና ንተርፍ ኣይንተርፍ ኢና። ንድሕሪኻ ንኻ ንኸይድ። ክትከይድ ናበይ ኢኻ እሞ ክትከይድ? ዳዊት እንታይ ይፈልጣ? ዳዊት ጥራሕ ይፈልጣ እዚኣ። ዳዊት ፈልጣ እዩ። ካባኻሲ ናበይ ኢና እሞ ከይና ኢልካ? ኣብ ሲኦል ምንጻፍ የተንጸፍኩ ስኻ ኣብኡ ኣለኻ። ኣኽናፍ ኣውፅኤ ብሰማይ ሰማይ ተኸልኩ ስኻ ኣብኡ ኣለኻ። ካባኻስ ናበይ እሞ? ናበይ እሞ? ናበይ ክትከይድ ኢኻ ጎይታ? መሕብኢ የብልካን። ኣማራጭ የብልካን። ጎይታ ተፊልካ መሕብኢ ዝበሃል የለን። ክልተ ኢድካ ገቲርካ ምጽባይ ጥራሕ እዩ ደዋጸካ። ኣሜን ዶ? ብዛዕባ ራእየ ንኣምላኸይ ክጽበየ፣ ተደንጉየ ከማን ክጽበየ፣ ክመጽኡ ኣይድንጉይን ኢኻ። ሃያ ናሞስ። ኣታ ደንጉይኒ ዝብል ሰብ እግዚኣብሔር ኣይደንጉይን እዩ። ኣብ መርዓ ደንጉይካ ኣይደንጉይን እዩ። ኣብ ፋይናንስ ደንጉይካ ኣይደንጉይን እዩ። ኣብ ገለ ምልዋጥ ነገር ደንጉይካ ኣይደንጉይን እዩ። ብዛዕባ ራእየ ክጽበየ፣ ተደንጉየ፣ ተበስለ እኳ ይደንጉይ፣ ግን ክመጽኡ ኣነ ግን ክጽበዮ እየ። ኣነ እስከ በል ክጽበየ። ስርሐይ እስከ በል ምጽባይ ጥራሕ እዩ። ጴጥሮስ ነዚ ረሲዕዎ። ነዚ ረሲዕዎ ጴጥሮስ። ረሲዕዎ ነዚስ ኣነ ዓሳ ገፍ ኢሎም። ከይዱ ሲ ኣብ ገሊላ። ፈልጦ ገሊላ? ገሊላ ፈልጦ እዩ ጽቡቅ ገይሩ። ኣበይ ይርከብ ዓሳ ገለ ዝፈልጥ እዩ። ንዑና እስከ እቲ ንፈልጦ እስከ ንግፈፍ። ተደርበኻስ ዓሳ የለ ወላ ዕንቅርቢት የለ። የስ፣ ሎማዓንቲ እብለካ ኣለኹ፣ ንበየልካ ኣለኹ፣ ኣሜን። ብዙሕ ነገር እንዳሃለወካ ከሎ ጉዳይ ዳዓጸወካ እግዚኣብሔር ነገር ደሊካ ኣሎ። ነቲ ጎንኻ ደሎ እግዚኣብሔር ነገር ደሊካ ኣሎ በሎ። ጽቡቅ ጌርካ በሎ፣ እግዚኣብሔር ነገር። እወ፣ ጉዳያት እንድሕር ተዓጽዩ፣ እንድሕር ምኽፋት ኣብዩ፣ እግዚኣብሔር ነገር ደሊካ ኣሎ። እግዚኣብሔር ነገር ደሊካ ኣሎ። ናይ ሰንበት ትምህርቲ እዩ፣ ኣሜን። እግዚኣብሔር ነገር ደሊካ ኣሎ። ጉዳያት ትዕጾ፣ እግዚኣብሔር ነገር ደሊካ ኣሎ። እወ፣ ዓሳ እስከ ንዑና ንግፈፍ። እምባ፣ ስለ ዝደለኻ ትረክብ፣ ክትገፍፍ ስለ ዝደለኻ ትገፍፍ። ምቕናዕን ምፍላጥን ካባይ ዝብል ጽሑፍ ኣሎ። ምቕናዕን ምፍላጥን ካብ መን? ዓሳ ጃልባ ዳሊኻ፣ ኔት ሒዝካ፣ ንዑ መትሓዚ ሒዝካ ሲ ክርስቶስ ድሕር የብሉ ትገፍፍ። ካበይ እሞ እንታይ ትረክብ? ዕንቅርቢት ትሕዝ። ንዓኻ ዝነኽሰካ፣ ንዓኻ ዝበልዐካ ዓሳ፣ በልዓ ዓሳ መጸካ። ከም ዮናስ ዝውሕጠካ ዓሳ ይመጽእ። ሽዑ ሲ ለይቲ መዓልትን ክንገፍፍ ሓዲርና ኢሎም ደጊሞሞ ካብኡ። ወላ ሓንቲ እኮ ኣይረኸብናን። እንታይ ኢሎም? ደቀይ ኢሎም። ኣያ ናካስ። ደቀይ ኢሎም። ገለ ዝብላዕ ኣለኩም ዶ ኢሎም። ሓላፍ መገዲ መሲሉ። You know፣ ከም ዝሓለፈ ሲ ደቀይ ኢሎም፣ ዝብላዕ ኣለኩም ዶ? ዋ፣ እንታይ እታ ዝኸ? ኣነ ኣብ ድኻም ዶ ዓው ዓይልና ኣለና፣ ልብና ጠፊእና ሲ ዝኻ ዝብላዕ ኣለኩም ኣለና። ዝብላዕ ተሎስ የበና ይብሎ ኣሎ። ሽዑ ሲ፣ እቲ ኣብ ልቡ ድቅስ ኩሉ ግዜ ግን ተረዲኦ። ጴጥሮስ ኢሎ፣ ጎይታ ይንበረ ኢሎ። እዚ ድምፂ እዚ ሲ ንፈልጦ ኢና። እዚ ድምፂ እዚ ሲ ብዙሕ ምስጢር ዝነገረና እዩ። ኣታ ኣሜን! ኣታ ኣሜን! ኣታ ሎማዓንቲ ኣብዚ ጉባኤ ሰብ የለን፣ እዚ ጉባኤ እዚ ሎማዓንቲ። ኣብዚ ጉባኤ ሰብ የለን እዩ። እዚ ድምፂ እዚ ኣነ ፈልጦ እየ። እዚ ድምፂ እዚ ሎማዓንቲ ኣነ ፈልጦ እየ። ኣላለየ ኣለኹ። ካበይ መፂኡ ኣሎ እዚ ድምፂ እዚ ፈልጦ ኣለኹ። እዚ ሰብ ሎማዓንቲ ኣሜን! ኣታ ኣሜን! እዚ ድምፂ ዝፈልጦ ሰብ ኣሎ ድዩ ማእኸልና? ኣሜን እስከ በል ዓው ኢሉ። ኣሜን እስከ በል። ጴጥሮስ ኢልዎ። እዚ ድምፂ እዚ ሰሚዐ ኣለኹ ቅድሚ ሕጂ። ገለ ዓይነት ድምፂ እዚ ፍሉይ ድምፂ እዩ። ምስጢር ዘለዎ ድምፂ እዩ። ኖርማል ድምፂ ኣይኮነን። ሓላፍ መንገዲ ኣይኮነን። ለማኒ ኣይኮነን። እንታይ ደኣ ወሃቢ እዩ እሱ። ኣቦ ዘለኣለም እዩ እሱ። ንጉስ ነገስታት እዩ እሱ። እቲ ዘለኣለማዊ ዝኾነ ኣይ፣ ኣይ፣ ኣይ። ሎማዓንቲ ጽልይ ኣለኹ። ኣብ ዓለም ዘሎ ብምሉእ ህዝቢ በጌታ በኢየሱስ በዚ ቃል ሎማዓንቲ ይባረኽ። ሎሚ ምድሓን ይኹነሎም። ፈውሲ ይኹን ሎማዓንቲ በዚ ቃል እዚ። የስ። በቃ ኣነ ከምኡ እዩ ዝረኣየኒ ዘሎ። ኣሜን። ዓለም ሙሉ ሎማዓንቲ ትውረስ እያ። ኣሜን። እግዚኣብሔር ኣምላኽ ሎማዓንቲ ስርሖ ሰርሕ። ኣሜን። መላእክቱ ልኢኹ ሎማዓንቲ ገለ ስራሕ ክሰርሕ እግዚኣብሔር። ኣሜን። መን እዚ? ጎይታ ይንበረ። ያ። ዮሃንስ ክጽዋዕ ከሎ መንእሰይ ኮይኑ ጸዊዑ። ወዲ 18 ዓመት ነይሩ። ጴጥሮስ ዕብይ ዝበለ እዩ፣ 30 ገጹ እዩ ነይሩ። ጴጥሮስ ግን ውዑይ እዩ። ጎይታይ እምበረይ ምስ ሰምዐስ ደው ኣይብልን። ብዘለዎ ናብ ቀላይ እዩ ዝኣቱ። ኩሉ ግዜ ከምኡ ኣይኣመሉ። ኣትዩ መጺኡስ ጎይታይ እምበረይ፣ ኣታ በይ እንዳ መጺኻ ጎይታይ ገለ ገለ ብላዕ። ጴጥሮስ ኢሎ፣ "ተፍቅረኒ ዲኻ? ምስጢር ረሲዕኻ ኣለኻ። እሱ ይኮነን ኣራኺብና ሎማዓንቲ። ዘራኸበና ጉዳይ ኣሎ። ቅድሚ ምሟተይ፣ ቅድሚ ትንሳኤይ ዝበልኩኻ ነገር ኣሎ። ጴጥሮስ ተፍቅረኒ ዲኻ?" ኬፋ፣ ጴጥሮስ ወዲ ስምዖን ተፍቅረኒ ዲኻ? ጎይታ የፍቅረካ፣ ኣባግዐይ ኣብልዕ። ሚስጥረይ እሱ እዩ። ኣባግዐይ ተኾሲሰን፣ ተኾሲሰን፣ ተኾኪበን፣ ተኾኪበን ናብ መንግስተይ ክመጻ ክኽእል ኣለዎን። እቲ ሚስጥር ዘገርኳስ ክፈልጣ ክኽእል ኣለዎን። ተፍቅረን ተኾንካ ኣባግዐይ እንታይ ግበር? ሓሉ። ተፍቅረን ዲኻ? እወ ኣፍቅረካ ጎይታ። ኣባግዐይ ኣስቲ። ሳልሳይ ግዜ ጴጥሮስ ወዲ ስምዖን ተፍቅረን ዲኻ? ጎይታይ ኢልዎ ኣማሪሩ። ከም ደፍቅረካሲ ትፈልጥ ኢኻ እስኻ። ትፈልጥ ኢኻ እስኻ። በል ኣባግዐይ ከኣ እንታይ ግበር? ኣብልዕ፣ ሓልዋ፣ ስቲ። ክብሪ ንኣምላኽ ይኹን። እቲ ሚስጥር እሱ ነይሩ ኣብ ልዕሊ ጴጥሮስ። ነዚ ሚስጥር ደርብዩ ናብ ባሕሪ ከይዱ ዓሳ ገፍፍ። ኣይሰልጠካን፣ ኣይቀንዓካን። ይዕጸው፣ ይልኮት መሊስ። ምክንያቱ ጻውዒት እናሃለውካ ከሎ። ከም ዮናስ። ናብ ነነዌ ሳይካ ናብ ተርሴስ እናከድካ፣ እታ መርከብካ ትናወጽ። ትናወጽ። ንስኻ ትድቅስ በቃ ጥዒምለይ፣ ሃዲመ ካብ ኣምላኽ፣ ካብ ገጽ ኣምላኽ፣ ያዕቆብ ኢልዎ፣ ካብ ገጽ ኣምላኽ ሃዲመ ትብል ኣለኻ ኢልዎ። ካብ ገጽ ኣምላኽ ኣይህደም እዩ። ኣምላኽ እንድሕር ደሊካ ካብ ጉድጓድ የውጸካ። እግዚኣብሔር እንድሕር ደሊካ ሲ ካብ ጉድጓድ የውጸካ። ኣምላኽ ምስክረይ፣ ናይ መወዳእታ ግዜ በጺሑ ዝበልካ ሎማዓንቲ መጀመርታኻ እዩ። ሎማዓንቲ መጀመርታኻ እዩ። ሎማዓንቲ ጉዳየይ መወዳእታ በጺሑ እዩ። ኦሮማይ ይብለካ ሰብ ሎማዓንቲ መጀመርታኻ ይብለካ ኣለኹ። እግዚኣብሔር ከም ብሓድሽ ሎማዓንቲ ኣብ ህይወትካ ስራሕ ክሰርሕ እዩ። ተኣምራት ሎማዓንቲ ክጅምር እዩ። ብኹሉ ዳይሜንሽን መወዳእታ ዓይነት ይብለካ ሎማዓንቲ። ኢድ ኣምላኽ ሎማዓንቲ ሓፍ ተብለካ። ኢድ እግዚኣብሔር ሎማዓንቲ ሓፍ ተብለካ። ምውጻእ ክትገብር ሎማዓንቲ። ኣሜን። እንታይ ኢልካ ኢልዎ? ኣባግዐይ ኣብልዕ፣ ኣስቲ፣ ሓሉ። ካብኡ ኘው የለን። እማ ከመይ ገይረ? ከመይ ገይረ? ሎማዓንቲ እሱ እየ ክዛረብ መወዳእታ። ኣሜን። እሞ ከመይ ገይረ? ከመይ ገይሩስ ይኸውን? ቅብኣት እናሃለወካ ከሎ ፈልጥ የለን። ከመይ ጌርካ ትዓዪ? ከመይ ጌርካ ትግልግል? ከመይ ጌርካ ትወጽእ? ከመይ ጌርካ ሚስጥራት ናይ ኣምላኽ ትገልጽ? ከመይ ጌርካ ኣብ ቅድሚ ሰብ ደው ትብል? ሓፋር ኢኻ። ትብዓት የብልካን። ክዛረብ ኣይትኽእልን ኢኻ። ምዝራብካ ተለኾይትካ ኢኻ ከም ሙሴ። ፍርሒ ኣለካ፣ ትብዓት የብልካን። ቅብኣት ኣለካን የብልካን ኣይትፈልጥን ኢኻ። ግን ብየሱስ ክርስቶስ ኩሉ ኣብ ህይወትካ ኮይኑ እዩ። ከብርሃልካ እየ፣ ከመይ ጌርካ ትወጽእ ክነግረካ እየ ሎማዓንቲ። ከመይ ጌርካ ትወጽእ ሎማዓንቲ? ምሽ ከመይ ሃቀይ መጥሙዳ፣ ከመይ ጌርስ ኣነ ወጽእ እሞ? ከምዚ ይደሊ እሞ ግን ኣይከኣልኩን። ከምዚ ክሰርሕ ኢለ እሞ ግን ኣይከኣልኩን። ጴጥሮስ ከምኡ እዩ ገይሩ። ኣይከኣልናን፣ ዓሳና ንግፈፍ ኢሉ። ኣይከኣልናን፣ ናብ ዓድና ከይድና ንሕረስ በዓል ሰብ ሄሞስ። ንሕረስ በቃ ሓረስቶት ኮይና ከምታ ነበርና ንብላዕ። ማቴዎስ እንታይ ይገብር? ተጎ በልዕ፣ ተጎ። እቲ ተጎ ድዩ ሓቀይ ይገብር ነይሩ? እቲ ጉ ኸይድ። ግን ሓደ ሚስጥር ኣሎ። እቲ ሚስጥር ምስ መጸ ግን ናትካ ዘበለ ትርስዕ። ናትካ ዘበለ ይወድቕ። ትምክሕትኻ ይወድቕ። ኣንነትካ ይወድቕ። ትርስዖ ስኻ መን ምዃንካ። ከምኡ ነይረ ኣና ሰምሽ ምስ ዘየብኩሲ እንታይ ኮይነ? ኣይረሃጽኩን፣ ኣይሓፈርኩን፣ ትብዓት ረኺበ። ካብኡ ድዩ? እሱ እንታይ ይብለና ዘሎ? ኣነ ሓፋሪ ይብለና ዘሎ። ያቀ ኣነ ሓፋሪ። ብስጋይሲ ምርሃጽኩ ነይረ። ብስጋይሲ ኣይኮንኩ ነይረ። እሞ እንታይ ደኣ ንግበር? እንታይ ደኣ ክኸውን ኣለዎ? እዛ ሚስጥር ዘይሓዛ፣ ናይ መወዳእታ ሓደ። እዛ ሚስጥር ዘይሓዛ ሎማዓንቲ። እዛ ሚስጥር ሒዝካያ ሎማዓንቲ ተወጺእካ፣ በዛ ሚስጥር እዚኣ ኢኻ ትዕወት። ኣሜን። ክዓዪ ዘሊ ኣብ ማእከልና ኣሎ ድዩ? ከገልግል ዘሊ ኣብ ማእከልና? ሚስጥር ኣምላኽ ክዛረብ ዘሊ ኣሎ ድዩ ኣብ ማእከልና? እታ ሚስጥር ሎማዓንቲ ክነግረካ እየ። ምክንያቱ በዓል ጴጥሮስ፣ ሰብ ሄማዎስ፣ በዓል ማርያም ኩሉ ዝረስዕዎ ሓንቲ ነገር ነይራ። እታ ነገር ምስ መጸት ትልወጥ፣ ካልእ ሰብ ትኸውን። ሰብ ደልየካ ጅምር ሽዑ። ኣሜን ዶ? ኣብ ወንጌል ዮሃንስ 14 ጥቕሲ 26 ኣላ። ኣሜን። እዚኣ እያ በቃ እታ ሚስጥር ናይ ቁልፊ ናይ ኣማኒ። ቁልፊ ናይ ኣማኒ። ልክዕ እዚኣ ዛሪበ፣ ሓንቲ ዛሪበ ሽዑ ጽልየልኩም እየ። ሓይሊ ምቕባል ክኸውን ሎማዓንቲ። ወንጌል ዮሃንስ 14 ጥቕሲ 26። እቲ ኣቦይ ብስመይ ዝሰዶ መጸናንዒ መንፈስ ቅዱስ ግና ንሱ ኩሉ ክምህረኩም እዩ። ዝረስዕሞ ዘበለ እውን ከዘክረኩም እዩ። መን? ኣቦይሲ ዝልእኾ ሓደ ሓይሊ ኣሎ። እቲ ሓይሊ ምስ መጸ ግን ናብ ዘሎ ሓቂ ክመርሐኩም እዩ። ኩሉ ዝበልኩም ከዓኒ ከዘክረኩም እዩ። ሚስጥር ሎማዓንቲ ተዛረብ ዲኻ? እሳ ረሲዕካ ኢላ ደዘክር ሓይሊ ግን ሎማዓንቲ ኣብ ልዕሌኻ ኣሎ። ኣነ እስከ በል፣ ደዘክር ሓይሊ ኣብ ልዕለይ ኣሎ። ናብ ኩሉ ሓቂ ዝመርሕ ናይ እግዚኣብሔር መንፈስ ምሳይ ኣሎ። ያ ሰብ ምእንታን ከይምካሕሲ እንታይ ይገብር? ብስጉ ወላ ሓንቲ ክገብር ኣይክእልን። That's why ሃዋርያ ጳውሎስ ክዛረብ ከሎ ኣብ ኤፌሶን ሓደ እኳ ከይምካሕሲ ካብ ግብሪ ኣይኮነን፣ ብእምነት ብጸጋ ከም ዝሓንኩም፣ እዚ ኸዓኒ ውህበት ኣምላኽ እዩ እምበር ካባኻትኩም ወላ ሓንቲ የብልካን ንስኻ። እስኻሲ እንታይ ኢልና ሓንቲ ሻምቆ ምሽ? እስኻ ሻምቆ ኢኻ። ጽሩይ ሻምቆ ከማን ምራት ዘይብሉ ሻምቆ። ኣሜን። ስለዚ ሎማዓንቲ ናይ እግዚኣብሔር መንፈስ ኣብ ልዕሌኻ ክወርድ እዩ። ኣሃ፣ ኣሃ። ሽዑ ጴጥሮስ ሓቂ፣ ኣሃ። ኣይ፣ ኣይ፣ ኣይ። ሽዑ እንታይ ይብል ጴጥሮስ? እንታይ ይብል ጴጥሮስ? ኣሃ፣ ኣታ ቅድሚ ሞቱ እባ ሓንቲ ነገር እባ ኢልና ነይሩ። ኣበይ? ኣብ ወንጌል ዮሃንስ 14 ክዛረበና ከሎሲ፣ ሓይሊ ከይተቐበልኩም ከይትወጹ ኢሉና ነይሩ እባ እዩ። ስለዚ እቲ ጌጋ ዓሳ ምድላይን ስጋዊ ስምዒት ዘይኮነሲ ምስ መንፈስ ምግጣም እዩ። ሃይ! ምግጣም እዩ። እሞ እንታይ ንግበር? እዋ፣ ምግባር ድኣ ፍሉጥ እንድዩ። 120 ዝኣኽሉ ሰባት ተኣኪቦም፣ ምስኦም ከኣ ኣደ ማርያም፣ ኣደ የሱስ ማርያም ተኣኪቦም እናጸለዩ ከለዉ፣ ኣንታ ሓወይ ከኣ ኣሜን በለኒ። እናጸለዩ ከለዉ፣ እታ ነበርዋ ገዛ ተነቓኒቓ። መን መጺኡ? ተስፋ ኣቦ መጺኡ። ተስፋ ኣቦ ኣበይ መጺኡ? ኣብ ልዕሊኦም መጺኡ። ተስፋ ሓይሊ፣ እቲ ሓይሊ ብምላስ፣ ምክንያቱ ብስጋስ፣ ማይ ጋድ፣ ማይ ጋድ። ብዘይ ብኣይ እኳ ወላ ሓንቲ ክትገብሩ ኣይትኽእሉን ኢኹም። ለባም ሰብ ዝበሃል የለን፣ ሓያል ሰብ ዝበሃል የለን፣ ተፈጥራዊ ነቢያት ዝበሃል የለን፣ ተፈጥራዊ ሃዋርያት ዝበሃል የለን። እቲ ጊፍት፣ እቲ ጊፍት ካብ መን? ካብ መንፈስ ዝመጽእ። እቲ መንፈስ ኣባኻ ምስ መጸ፣ ንገሌኻ ሃዋርያ፣ ንገሌኻ ነቢያት፣ ንገለ መምሃራን፣ ንገለ ቅቡኣት፣ ንገለ ኣገልጋሊ ገይሩ የውጽኦ። መን? እቲ መንፈስ ከም ኩሉ ገይሩ ይዕድል ኢሉ ኣሎ። ኤፌሶን ምዕራፍ 6። ኣሜን። ስለዚ፣ ኣሃ፣ ናብ ገሊላ ሕለፉ ዝበለና ባኒ ሓደ ውህበት ክበና ምእንታን እዩ። ስለዚ ሕጂ ተዋጽኦና እንታይ እያ? ምጽላይ ጥራሕ እያ። ተኣኪቦም ብሓይሊ እናጸለዩ ከለዉ ዘለዎ ገዛ ሸጊሩ። ሻታ ካታ ካታ ካታ። ሪቫና ማካስ። ኣነ ዝረኣየኒ ሽዑ ከምዚ እዩ። ከምዚ ዝረኣየኒ ነረካ ብፕራክቲካል ዝኾነ፣ ፕራክቲካል ኣብ ፋር ኢስት ዝኾነ ነረካ። ልክዕ እታ ገዛ ዝነበርዋ ሓዊ ብሓዊ ኮይና። ፊዚካሊ ሲ ሓዊ ተቓጺሉ። ኩሉ ሰብ ክእከብ ዝገበሮ ሲ ፊዚካልስ ብሓዊ። ኣብ ኢንዶኔዝያ፣ እዚ ሕጂ ናይ እስላም ዓዲ ኣሎ፣ ሓደ ግዜ ፊዚካሊ ሓዊ ተቓጺሉስ ቢምቦሪ መጺኦም ከጥፍዎ መጺኦም። ቢምቦሪ፣ ቢምቦሪ ከጥፍዎስ መጺኦም። ተደፍኡሉ ሲ፣ ሲሉ ይቃጸል። ሲሉ ይቃጸል። እንታይ ተበሉ ሰራይዎም ሲ፣ ራካ ሻካ ድምስ ኣብ ውሽጢ ዘቃጽሉ ሓዊ ዘግንድዱ፣ ሓዊ ዘቃጽሉ ኣብ ውሽጢ ሲ፣ ራፓካ ታራቦ ሻ ዝብሉ። ማይ ጋድ! ሚስጥር ናይ ዓለም፣ ዓለም ደይ ትገለጸላ ሚስጥር መንፈስ ቅዱስ እዩ። ስለዚ ጸለይ ከሎስ ሻላ ቦሱ፣ ዋ፣ እንታይ ደኣ ኮይኖም ደኣ? ጉዕ ሜስ ሰትዮም ሰኺሮም? ጉዕ ሜስ ሰትዮም ሰኺሮም? እንታይ? እሞ ደኣ ክቐርቡ ምስ በሉስ ጴጥሮስ ሴሩ ወጺኡ። ኣነ ሰኺርካ ዲኻ ጉዕ ሜስ ሰቲኻ? ኣንታ ጉዕ ሜስ ኣይኮነን ሰኺርና። ከምቲ ኣብ ትንቢት ዮኤል ጻሒፉ ዘሎ፣ ብዳሕራይ ዘመነይ መንፈሰይ፣ መንፈሰይ ከፍስስ እየ። ኣዋልድን ኣዋልድን ኣወዳትን እንታይ ኮይኖም ክንበዮም፣ ዓበይትን ንኣሽቱን ሕልሚ ክሓልሙ እዮም። ወንጌል ኣምላክ ክስበኽ ብሓይሊ ተባህለሲ ሕጂ ይፍጸም ኣሎ። ምስ በለሲ፣ ሸ እንታይ ኢሎም መሲልኩም? ኢሎም፣ ተሓቢኦም ከም ዘለዉ፣ ካብ መን ተሓቢኦም ኣለዉ? ዓው ኢልካ። ካብ መን ተሓቢኦም? ካብኦም። ካብኦም ተሓቢኦም ኣለዉ። ሓቂ ምሽ? ተሓቢኦም እናጸለዩ ኣንብቦ ቃል ኣምላክ። ተሓቢኦም እናጸለዩ ከሎስ ምስ ወጹስ ከምኡ ኢሎም። ሽዑስ፣ ዋ፣ ሽዑ እንታይ እሞ ክንገብር ትደልዩና ኣለኹም? ወንጌል ኣምላኽ ንዓኹምን ንደቅኹምን ነቶም ኣብ ርሑቕ ዘለዉ ንኹሎምሲ ይግባእ እዩ። ወንጌል ተቐበሉ። ንምርከኽ 5000 ሰብ ብሓንሳብ። ሚስጥር ኣምላኽ እዚ እዩ። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። ሓደ ግዜ ኣብ ምዕራፍ 4 ጥቕሲ 1 ከም ዝብል ቃል ኣሎ። በዚኣ ክውድእ፣ ኣሜን። ክውድእ በዚኣ። ሎማዓንቲ መንፈስ ቅዱስ ኣብ ልዕሌኻ ክወርድ ብግድ በቃ። ሎማዓንቲ ሓይሊ ጠቢካ ክወጽእ፣ ኣሜን። በቃ፣ በቃ፣ ናብ ገለ ሎማዓንቲ ምእታው ክኾነልካ፣ ኣሜን። የስ፣ ገለ በቃ፣ ኣነ ከምኡ እየ ኣለኹ፣ ኣሜን። ሎማዓንቲ ኣእዳውካ ሓዊ፣ ኣእጋርካ ሓዊ፣ ከብድኻ ሓዊ፣ ኩሉ እንትናኻ ሎማዓንቲ ብሓዊ ክትመልእ ኢኻ፣ ኣሜን። ዝቃጸል ሓዊ ፊዚካል ሎማዓንቲ ኣብ ህይወትካ ክረአ። ፊዚካል በቃ ዝረአ ሓዊ፣ ሰብ ዝርእዮ ሓዊ። ተለዊጥካ ክትበሃል ኢኻ ሎማዓንቲ። ተቐይርካ እምበር፣ እንታይ ኢሉ ጎይታ? ካብ ሎማዓንቲ ዳቡን ዳቡን ኣይትኸይድን ኢኻ። ዳቡን ዳቡን ኣይትኸይድን ኢኻ። ዳባር ዳባር ግን ክትከይድ ኢኻ። እንታይ ኢለ? ዳባር ክትከይድ ኢኻ፣ ዳባር ባር ክትከይድ ኢኻ። ባር ባር ከይድካ ሎማዓንቲ ወንጌል ምስባክ ክኸውን እዩ። ባር ባር ኣብ ዕሙር ባር ኣቲኻ ኣጥፍዎ፣ ኣሜን። ኣነ ከምኡ እየ ዝፈልጥ ወንጌል። ከምኡ እየ ኢኻ ወንጌል ሰብኽ ነይረ። ኣጥፋያ ሎማዓንቲ። ብስልጣን ወዲ ኣምላኽ ኣጥፋዮ። ወንጌል ክሰብኽ እየ። እናሰበኽና ከለና ጥርሙስ ገይሮም፣ ሎማዓንቲ ከምኡ ኮይኑልካ ኣሎ። ኮይኑልካ ኣሎ ሎማዓንቲ፣ ኣሜን። ኣብ ወንጌል ግብረ ሃዋርያት ምዕራፍ 4 ጥቕሲ 1፣ እ? እንታይ ኮይኑ? ጳውሎስ፣ ጴጥሮስ ንሓደ ሕሙም ልሙስ እግሩ ፈዊስዎ። ተፈዊሱ፣ ጎይታ ተፈዊሱ ብኡ ገይሩ። ምስ ፈወሰ ሒዞም ናበይ ኣእትዮሞ? ናብ ቤት ማእሰርቲ ኣእትዮሞ። ብሕጽር ዝበለ ነረካ፣ ኣሜን። ሕጽር ዝበለ እዚኣ ክውድእ በዚኣ። ምስ ኣሰሮም፣ እንታይ ጌርኩም ገለ መለ? እወ፣ ብሽም የሱስ ምስ ሰቐልኩሞ ተሲኡሱ ሓይሊ ብኣና ከምኡ ገብር ኣሎ። እዋ፣ እዋ። ኦ፣ እዚኣቶም ሲ ዘይተምሃሩ? ዘይተምሃሩ እንታይ እዮም? ዓው ኢልካ። ዘይተምሃሩ ጭዋታት እዮም። ምስ የሱስ ከኣኒ ነይሮም። ኣሜን። እንታይ እዮም ዘይተምሃሩ? ጭዋታት። ምስ የሱስ ከኣኒ ነይሮም። ስለዚ ሓይሊ የሱስ ኣብኦም ተጋሂዱ ኣሎ። ሓይሊ የሱስ ኣብኦም ተጋሂዱ ኣሎ። ኦኬ፣ እንታይ ንግበሮም ዳሞ ሕጂ? በቃ ካልኣይ መዓልቲ በዚ ሰብኣይ እዚ ወንጌል ከይሰብኩ ንንገሮም። በቃ እቲ ዘናውጽ ዘሎ እቲ ሚስጥር እዩ። መን እዩ ከኣኒ? ወዲ ኣምላኽ እዩ። ሕጂ ወዲ ኣምላኽ ከይስበኽ ንጠንቅቆም ኢሎም። ሽዑ መጺኦም ካህናትን፣ ከምኡ ይብል ቃል ኣምላኽ፣ ኣንብቦ ይሓረ፣ ሊቀ ካህናትን ሓለውቲ ቤት መቕደስን እዩ ዝብል። መጺኦም እንታይ ኢሎሞም? ብዛዕባ ሰብኣይ እዚ ካብ ሕጂ ወንጌል ከይሰብኩ። ጴጥሮስ ኣፍ ልቡ ንፋሕ ኣቢሉ። ካብ ንዓኹም ሲ፣ ካብ ንኣምላኽ ሲ፣ ንዓኹም ምስማዕ ይግባእ እንድሕር ኮይኑስ ንገሩና። ኣንታ ኣሜን ሰምዕ። ሎማዓንቲ ጀነራል ኣብ ቅድሜኻ ከሎ ሲ ከምኡ ምስሉ ኢኻ፣ ኣሜን። ሰበ ስልጣን ተኣኪቦም ከሎ ሎማዓንቲ ካብ ንዓኻ ሲ ሓፈል ሎማዓንቲ ክብሪ ንኣምላኽ። ሻካ ታካ ታካሽ። ራባ ካታ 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 ካታ። ሺካና ማካቦስ፣ መንፈስ ቅዱስ ሎማዓንቲ ብሓይሊ ክትንክፈካ እዩ፣ ኣሜን። ብሓይሊ ሎማዓንቲ በቃ። ኣነ ኢለካ እየ፣ ምክንያቱ ብስጋ፣ ብኣእምሮኻ፣ ብሓሳብካ ትገብሮ ነገር ወላ ሓንቲ የለን። ናይ እግዚኣብሔር መንፈስ ኣባኻ ኮይኑ ይሰርሕ። ስለዚ ሎማዓንቲ ኢሎም፣ ሓይሊ ስጋብ ትቕበሉ፣ ካብ የሩሳሌም ከይትወፁ፣ ሓይሊ ምስ ተቐበልኩም ስጋብ ወሰን ምድሪ መሰኻኽረይ ትኮኑኒ ኢኹም። ምስጢር ኣምላኽ ዝዝረብ ብናይ መንፈስ ቅዱስ ሓይሊ እዩ። እስከ ሎማዓንቲ ተቐበሎ እዚ ሓይሊ እዚ በቃ። መንፈስ ቅዱስ ሎማዓንቲ ይቕበለካ ኣለኹ በሎ። ይቕበለካ ኣለኹ ሎማዓንቲ በቃ። ኣነ ታረኛ እየ በሎ። ኣሜን። በቃ ተቓጸል ሎማዓንቲ ብናይ መንፈስ ቅዱስ ሓዊ። ማካሳ ካታራ ቦሶ ኮቶ ሪባ ባባ ባባ። ኦ ሻታ ካታ ቦሶ ሪባ ና ማና ማና ሞስ። ክሓልፍ እዩ ናይ እግዚኣብሔር መንፈስ ሎማዓንቲ። ብግዲ ናይ እግዚኣብሔር መንፈስ ሎማዓንቲ ክሓልፍ እዩ። ክትንክፈካ እዩ ሎማዓንቲ ብግዲ። ምክንያቱ ሎማዓንቲ እግዚኣብሔር ደቀይ ንዕየይ ሎማዓንቲ ክፈልዮም ይብል ኣሎ። ደቀይ ንዕየይ ክፈልዮም እየ። ደቀይ ንዕየይ ክፈልዮም እየ። ደቀይ ንዕየይ ክፈልዮም እየ። ደቀይ ምስጢር ኣምላኽ ንምንጋር፣ ምስጢር ኣምላኽ ንምንጋር፣ መንግስቲ ኣምላኽ ንምስባኽ ሎማዓንቲ፣ ሎማዓንቲ ፍሉይ ዝኾነ ሓይሊ። ማራካቶ ሮቦሶ ቢራ ባራራ ኦራ ባታታታታታ ኦራስ ተቐበሎ ናይ እግዚኣብሔር ሓዊ ናወረደ። ኣይጸበ ሎማዓንቲ፣ ኣይጸበ በቃ። ታረኛ ኢኻ ሎማዓንቲ ስኻ። ታረኛ ኢኻ ሎማዓንቲ፣ ጉባኤ እዚ ሎማዓንቲ። ብናይ እግዚኣብሔር ሓዊ ሎማዓንቲ ትቃጸል። ታረኛ ኢኻ ሎማዓንቲ ስኻ። ማካቶ ሮቦስ ኦራ በበበበበ ሰከረቦስ ሪባባ ኦ ያዳዳዳዳዳዳ ኦራ ባባባባባ ኦ ሻካታራ ቦቶ ሪባና ማና ማናዎስ ኦራ ካታታታታ ኦራ ባባስ ኦ ባዳዳዳዳዳ። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ሰላ፣ ሰላ፣ ሰላ። ናይ እግዚኣብሔር ሓዊ፣ ናይ እግዚኣብሔር እሳት፣ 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 ናይ እግዚኣብሔር ሓዊ። ተቐበሎ፣ ናይ እግዚኣብሔር ሓዊ እናተቓጸለ፣ ናይ እግዚኣብሔር ሓዊ እናወረደ እዩ፣ ናይ እግዚኣብሔር ሓዊ እናወረደ እዩ። ተኣኪቦም እናጸለዩ ከለዉ፣ ተኣኪቦም እናጸለዩ ከለዉ፣ ተኣኪቦም እናጸለዩ ከለዉ፣ ቁራጽ ሓዊ ዝመስል ኣብ ልዕሊኦም ወረደ ከም ዝበሃለ፣ ዝወርድ ሓይሊ ሎማዓንቲ፣ ዝቃጸል ሓዊ ሎማዓንቲ። ፋየር በኢየሱስ፣ ፋየር በኢየሱስ። ናይ እግዚኣብሔር እሳት፣ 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 እሳት። ሓዘን ኣባኻ ኣይሰርሕን እዩ። ጓሂ ኣባኻ ኣይሰርሕን እዩ። መርገም ኣባኻ ኣይሰርሕን እዩ። ጭንቀት ኣባኻ ኣይሰርሕን እዩ። እስኻ ወፂእካ ኢኻ። ሚስጥር ኣምላኽ ትፈልጥ ናይ እግዚኣብሔር ሰብ። ሞሮ ቦቶሪ ባባ ባባ ሳካራ ቦዲያኖስ። ኣያ፣ ያ፣ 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 ያ። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። እሳት፣ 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 እሳት። እሳት፣ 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 እሳት። ፋየር፣ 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 ፋየር። ተቐበሎ ሎማዓንቲ በቃ ንዓኻ ንምውፃእ ናይ እግዚኣብሔር ሓይሊ እናወረደ እዩ ሎማዓንቲ። ናይ እግዚኣብሔር እሳት እናወረደ እዩ። ናይ እግዚኣብሔር ሓዊ፣ ናይ እግዚኣብሔር እሳት፣ ናይ እግዚኣብሔር እሳት፣ ናይ እግዚኣብሔር እሳት፣ ናይ እግዚኣብሔር እሳት። ፋየር በኢየሱስ፣ ፋየር በኢየሱስ። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። ኣያ፣ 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 ኣያ። ንምስክርነት ሎማዓንቲ ኣለወ። ንምስክርነት ኣለወ ሎማዓንቲ። ናይ እግዚኣብሔር ሓዊ ወርድ ኣሎ። ናይ እግዚኣብሔር ሓዊ ወርድ ኣሎ። ናይ እግዚኣብሔር ሓዊ ወርድ ኣሎ። ናይ እግዚኣብሔር እሳት ወርድ ኣሎ። ናይ እግዚኣብሔር ሓዊ እናወረደ እዩ ሕጂ። እናወረደ እዩ ሎማዓንቲ። ማራ ካቶሮ ቦቶሪ ባባባ። ኦያ ታ ታ ታ ታ ታ ታ። ኦራ ባባባ ካራ ቦሾሪ ቦስ። ኦራ ሻካ ታ ካ ታ ካ ታ። ኦራ ባባባባ። ናይ እግዚኣብሔር ሓዊ፣ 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 ናይ እግዚኣብሔር ሓዊ። እሳት በኢየሱስ፣ እሳት በኢየሱስ፣ እሳት በኢየሱስ። ፋየር፣ ፋየር ብሽም የሱስ። ይቃጸል ሎማዓንቲ፣ ይንደድ ሎማዓንቲ ብኢየሱስ። ናይ እግዚኣብሔር ሓዊ ውረድ፣ ናይ እግዚኣብሔር ሓዊ ውረድ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። እሳት፣ እሳት፣ እሳት። ፋየር፣ ፋየር፣ ፋየር። እሳት ብኢየሱስ። ናወረደ እግዚኣብሔር ሓዊ፣ ናወረደ እግዚኣብሔር ሓዊ፣ ናወረደ እግዚኣብሔር እሳት። ተቐበሉ ሎማዓንቲ፣ ተቐበሉ ሕጂ፣ ተቐበሉ ሕጂ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር እሳት፣ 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 እሳት። ፋየር ብጌታ የሱስ፣ ፋየር ብጌታ የሱስ። ሮ ባ ባ ባ ባ ባ ባ ባ። ኦራ ባ ባ ባ ባ ባ። ኦራ ባ ባ ባ ባ ባ። ኦ ሻካ ታ ካራ ቦሶ ሪቦስ። ኦራ ባ ባ ባ ባ ሳ። ኦራ ባ ባ ባ ባ ባ። ባ ባ ባ ባ ባ ባ። እሳት፣ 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 እሳት። ፋየር፣ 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 ፋየር። ፋየር፣ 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 ፋየር። እሳት፣ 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 እሳት። ይወርድ ኣሎ እግዚኣብሔር ሓዊ። እናወረደ እግዚኣብሔር ሓዊ። ብምልኣት ይወርድ ኣሎ። ብምልኣት ይወርድ ኣሎ። ብምልኣት ሎማዓንቲ ይወርድ ኣሎ። ብምልኣት ሎማዓንቲ ይወርድ ኣሎ። ብምልኣት ናይ እግዚኣብሔር ሓዊ። ፋየር በኢየሱስ። ፋየር በኢየሱስ። እሳት በኢየሱስ። እሳት በኢየሱስ። እሳት በኢየሱስ። እሳት በኢየሱስ። እሳት በኢየሱስ። ፋየር በጌታ የሱስ። ናይ እግዚኣብሔር ሓዊ። ናይ እግዚኣብሔር ሓዊ በጌታ የሱስ። ብምልኣት ሎማዓንቲ። ብምልኣት ሎማዓንቲ። ፋየር በጌታ የሱስ። ፋየር በጌታ የሱስ። ፋየር በጌታ የሱስ። ተቐበሉ ናይ እግዚኣብሔር ሓዊ ሎማዓንቲ። እናወረደ ናይ እግዚኣብሔር እሳት። ፋየር ይባ ባ ባ ባ ባ። ራ ባ ባ ባ ባ ባ ባ። ኦረ ባ ባ ባ ባ ባ። ኦረ ባ ባ ባ ባ ባ። ኦረ ባ ባ ባ ባ ባ። ይወርዳል ናይ እግዚኣብሔር ሓዊ። የስ፣ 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 የስ። የስ፣ ናይ እግዚኣብሔር ሓዊ። ናይ እግዚኣብሔር ሓዊ። ናይ እግዚኣብሔር ሓዊ። ናይ እግዚኣብሔር ሓዊ። ይቐባእ ኣሎ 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 ናይ እግዚኣብሔር ሓዊ። እሳት በጌታ የሱስ። ፋየር ሎማዓንቲ ብሽም የሱስ። ንቕብኣት ሎማዓንቲ። ንቕብኣት ሎማዓንቲ። ንቕብኣት ሎማዓንቲ። ንቕብኣት ሎማዓንቲ። ንሓይሊ ሎማዓንቲ። ንምውጻእ ሎማዓንቲ። ጂሰስ፣ ጂሰስ። ኦ ራባ ካታ ራቦ ሰኮሽ። ቺዳ ቦኮ ቦሶ ካይ። ፋየር ሎማዓንቲ የሱስ። ፋየር። ጂሰስ ማይቲ ሎማዓንቲ። ሓዊ፣ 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 እሳት፣ እሳት፣ እሳት። እሳት፣ እሳት። ኢየሱስ። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ ይወርድ ኣሎ፣ እግዚኣብሔር ሓዊ ይወርድ ኣሎ። ሎማዓንቲ ኣዕንታ ይከፈት፣ ኣዕንታ ይከፈት ሎማዓንቲ፣ ኣዕንታ ሎማዓንቲ ይከፈት። ኢየሱስ፣ ኢየሱስ። ፋየር በገና ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ ሎማዓንቲ። ኦራ ካሳካ ሸኮሙስ፣ ኦሪ ባባ ባባ ባባ፣ ኦሪ ባናማ ካስኩሽ። ፋየር፣ ፋየር፣ ፋየር። ኣዕንታ ሎማዓንቲ ይከፈት፣ ኣዕንታ ሎማዓንቲ ይከፈት። ናይ ቅብኣት ሰዓት ይኹን ሎማዓንቲ፣ ናይ ቅብኣት። ኢየሱስ። ኦራ ካሸካ ወሰኮስ፣ ኦሪ ባባ ባባ ሰከስ። ፋየር፣ ፋየር፣ ፋየር። ኢየሱስ። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር እሳት፣ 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 እሳት ሎማዓንቲ። ሓዊ ሎማዓንቲ ተቐበል፣ ሓዊ ተቐበል ሎማዓንቲ። ምስጢር ኣምላኽ ንምንጋር፣ ምስጢር ኣምላኽ ንምንጋር። ሓዊ ሎማዓንቲ፣ እሳት ሎማዓንቲ። ኢየሱስ። ኦራ ካሰካ ሾሪቦስ፣ ኦራ ባታታታ፣ ኦሪ ካና ማናሞስ። ናይ እግዚኣብሔር ሓዊ። ራእይን፣ ራእይን፣ ራእይን ሎማዓንቲ፣ ራእይን፣ ራእይን። ቅብኣት ሎማዓንቲ በኢየሱስ፣ ቅብኣት ሎማዓንቲ በኢየሱስ። ናይ እግዚኣብሔር ሓዊ። እሳት፣ እሳት፣ እሳት። Jesus mighty name. ኦራ ካሰካ ሸኮስ፣ ኢፓናማ ካስኮስ፣ ሪባናሞስ ኮስ። ምውጻእ ሎማዓንቲ፣ ምውጻእ ይኹነላ ሎማዓንቲ፣ ምውጻእ ይኹነላ ሎማዓንቲ። ብሓይሊ ንምስክርነትካ ምስጢር ሎማዓንቲ፣ ምስጢራት ሎማዓንቲ ምውጻእ በኢየሱስ እግዚኣብሔር ሓዊ። በኢየሱስ ሚኮቶሪ ባባ ባባ ሳካሽ ኢናማካቶስ። ፋየር፣ ፋየር፣ ፋየር። በኢየሱስ ናይ እግዚኣብሔር ሓዊ። ፋየር፣ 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 ፋየር። እዩ ላካቶኮቶ ባባ ካቦስ ከቦሽ። እግዚኣብሔር ሎማዓንቲ መዓልቲ ሕራይ ናይ ምውጻእ ሰዓት እዩ ሎማዓንቲ። ኣምላኽ ምስክር ከቢድ እግዚኣብሔር። ክባደት ሎማዓንቲ ክለዓል እዩ። ጭንቀት ሎማዓንቲ ክለዓል እዩ። ሰለስተ ነገር ኣብ ህይወት ክኾን ኣሜን። ቅብኣት፣ ጸጋ፣ ፋይናንሳዊ በረኸት ሎማዓንቲ። እግዚኣብሔር ሎማዓንቲ ሓይሊ ጤል። ኦ፣ ናይ እግዚኣብሔር ሓዊ። ፋየር። ቋሕ በሊ፣ ቋሕ በሊ፣ ቋሕ በሊ፣ ቋሕ በሊ። Jesus mighty name of Jesus። ሪቫናሞስ። ፋየር ሎማዓንቲ። ደሰምር መንፈስ፣ ደሰምር ሓይሊ፣ ደሰምር ሓይሊ፣ ደሰምር ሓይሊ። በኢየሱስ ብሓይሊ ሎማዓንቲ። ይቶ ሎማዓንቲ። Jesus። በኢየሱስ። ዲናሞስ። እስከ ዕታ ቋሕ ብለለይ። ፋይናንስ ክብል፣ ፋይናንስ ክብል። ሎማዓንቲ ረጊጸ ኣለኹ። Jesus። ኦ፣ ሃሌሉያ። ማካሻ ካታካ ሱክሮስ። ፕሮቶኪናሞስ። ሽዲቦስ። ቅብኣት ክውጻእ ሎማዓንቲ። ቅብኣት ክውጻእ ሎማዓንቲ። ጸጋ ክውጻእ ሎማዓንቲ። ሓይሊ ሎማዓንቲ ቅብኣት መልክ። ሽሜስ። ታች፣ ታች፣ ታች። ኦሪ ካራሞስ። ሊቫራሞስ። ሪሊ ሎማዓንቲ መዓልቲ። ሪሊ፣ ሪሊ ሎማዓንቲ መዓልቲ። መዓልቲ ሎማዓንቲ። ምስጢር ኣምላኽ ንምዝራብ። ቅብኣት ሎማዓንቲ መጺኡ። ጸጋ ሎማዓንቲ መጺኡ። ኣፍኪ ሎማዓንቲ ኣይክደን እዩ። ውሬታ ኣምላኽ ተወሪዱ። ብዙሕ ስራሕ ሰሪሕካ ኣሜን። ኦ፣ ሻታ ካታ ካሺ ካስ። ፌቨን፣ ፌቨን፣ ፌቨን። እግዚኣብሔር ኢልኒ ኣብ ቃል ኣምላኽ ፌቨን ብላ ጽሑፍ። ፌቨን ጽሑፍ ኣሎ። ሎማዓንቲ ኣብ ፌቨን ነበረ ቅብኣት ናባኺ መጺኡ። ንብዙሓት ቅዱሳን ንሃዋርያ ጳውሎስ ከይተረፈ ነጻናንዓት፣ ንዮሃንስ ነጻናንዓት፣ ንብዙሓት ሃዋርያት ነቢያት ሓደ ዝኾኑ ሰብ። ሎማዓንቲ ምስጢር ትዛረብ። ምስጢርካ ሎማዓንቲ ትዛረብ። ምስጢርካ ሎማዓንቲ ትዛረብ። ናይ እግዚኣብሔር ሓይሊ ሕለፍ ሓድሽ። ታች በኢየሱስ። ታች በኢየሱስ። ብሓይሊ ሎማዓንቲ። ትብላ ሎማዓንቲ። ትብላ ሎማዓንቲ። መዓልታዊ ሎማዓንቲ። ፍሉይ መዓልቲ ሎማዓንቲ። ፍሉይ ሓይሊ ትቕበለሉ ሰዓት ሎማዓንቲ። ብጌታ ኢየሱስ። እግዚኣብሔር ከምዚ ኢልና፣ ካብ ጸላኢ ኸይሩ መዓልቲ ጠቕለልካ፣ ካብ ጸላኢ ኸይሩ መዓልቲ ጠቕለልካ። ምስ ኣምላኽ ሎማዓንቲ ፊት ንፊት ምርኻብ ኮይኑ። እግዚኣብሔር መዓት ጻውዒት እናሎ ወንጌል ኣሎ እግዚኣብሔር። ሎሚ ግን እግዚኣብሔር ምግጣም ክኾን፣ ምግጣም ክኾን እዩ። ከምቲ ዮሃንስ ኢየሱስ እዩ በል ሓቂ ኢሎም፣ ጎይታ እዩ በል ሎማዓንቲ፣ ጎይታ እዩ በል ትብሎ ገጽ ንገጽ ሎማዓንቲ ምርኻብ ክኾን። ኢየሱስ። ኦ ራባ ያካስ። ኦ ሪባ ባባ ካስ። ሻካ ሞስኮ። ኦሪካ። ንስኻ ኣይትሓምም ኢኻ። ኢየሱስ። ማካስኮሽ። Jesus mighty name. Jesus mighty name. Jesus mighty name. ብምልኣት ሎማዓንቲ ውጻእ። ብምልኣት ሎማዓንቲ ውጻእ። ብሓይሊ ሎማዓንቲ ውጻእ። ብሓይሊ ሎማዓንቲ ውጻእ። ብምልኣት ሎማዓንቲ ውጻእ። ይፈወስ። ሓይሊ በኢየሱስ። ሃስ። ደው እስከ በል፣ ደው በል። ሆኖ፣ ሆኖ። ሽካስ፣ ሽካስ። ጂሰስ፣ ጂሰስ። ኢየሱስ፣ ኢየሱስ፣ ኢየሱስ። ሕጂ ፈውስ፣ ናይ ፈውስ ሓይሊ ሕጂ በኢየሱስ። ቋዕ ብለይ ዓይንትኺ። ጂሰስ፣ ሓይሊ ትቀበል ማለት እዩ። ትርገጾ ሽግር ኣሎ ማለት እዩ። ሃይ! ማራካስ ኮሾስ። ማካንቶስ ኦኬላሞስ። ኣምላኽ ምስክር፣ ሎማዓንቲ ምውጻእ ኮይኑልካ ኣሎ። ኣሜን። ሎማዓንቲ ጎይታ ኣትሊካ ኣሎ። ጎይታ ሎማዓንቲ ሓሊፍኩም ኣሎ። ወላ ኣይተንክፈካ ሎማዓንቲ እግዚኣብሔር ብሓይሊ ጉዳዮም ለዊጤ ኣለኹ ኢሉኒ። ታሪኾም ሎማዓንቲ ተለዊጡ ኣሎ ኢልኒ። ኖርማል ኣይትኸውን ኢኻ ሎማዓንቲ። ብቕብኣት ምጸካ ሎማዓንቲ ውጻእ ኮይንልካ ኣሎ። ሎማዓንቲ ምርኮኻ ተመሊሱ ኣሎ። ናይ ምርኮ ምምላስ ግዜ እዩ ሎማዓንቲ። ናይ ምርኮ ምምላስ ግዜ እዩ ሎማዓንቲ። በኢየሱስ ስም፣ በኢየሱስ ስም፣ በኢየሱስ ስም፣ በኢየሱስ ስም፣ በኢየሱስ ስም። የድነቴ መደምደሚያ፣ የክብር ስሜን መጠሪያ፣ ማዕረጌ ሆነ በሞት፣ እኔም ተባልኩ ልጅ።